ቲራኖቦስ እግዚኣብሔር ከኽብረካ እዩ። እግዚኣብሔር ብዙሕ ነገር ድሕስር ንዓኻ ነገራት የድሪ ዘለኹ። እግዚኣብሔር ግን ከኽብረካ እዩ። የሱስ ጎይታ እዩ። የሱስ ኣሎ። ኣፖስትል ናብ መድረኽ። ክብሪ ንኣምላኽ ይኹን። የሱስ ጎይታ እዩ። ደው ኢልና ከላ ክንጽሊ ኢና። ኣሜን። ማራ ካሳ ካዳቦ ሽክላላ ካዳላቦ ቶሪቫና ማክላላቦ ቶሪቫና ማና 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 ሞስ ዲካና ሞሱ ክላቦስ። የሱስ ኣሎ። ኣሜን። ዘገርም ናይ እግዚኣብሔር መንፈስ ኣብዚ ጉባኤ ዘሎ፣ ዘገርም ሓይሊ ናይ እግዚኣብሔር ኣብዚ ጉባኤ ዘሎ። ኣሜን። ሰው ሎማዓንቲ ክንቀባበሎ ኢና። ኣሜን። ኣነስ ክንብል ኢና ጅግና እየ። ጅግና ክኸውን ዝገበረኒ እቲ ብደሙ ዝዓደገኒ ኣምላኸይ እዩ። ካብ ሎማዓንቲ ዝሪኦ ዝሰምዖ ወላ ሓንቲ ጉዳይ ምሳይ የብሉን። ምኽንያቱ ካብ ሎማዓንቲ ዝሓስቦ ሓሳብ ሰማያዊ ሓሳብ እዩ። ጉዕዞይ ኩሉ እቲ ውዱእ ናይ እግዚኣብሔር ምኽሪ ኣብ ህይወተይ ክፍጸም ምዃኑ ኣሚነ ክመላለስ እየ። ስለዚ ኣነ ጅግና እየ፣ ኣነ ብርቱዕ እየ፣ ኣነ ጻድቕ እየ፣ ኣነ ቅዱስ እየ፣ ኣነ ሓያል እየ። ሕማም ኣባይ ስልጣን የብልካን። ኣጋንንቲ ኣባይ ስልጣን የብልኩሙን። ድኽነት ኣባይ ስልጣን የብልካን። ጭንቀት ኣባይ ግዜ ቦታን የብልካን። ኣሜን። እስከ ሓንሳብ ክብሪ ንኣምላኽ ይኹን። ሓንሳብ ኣሜን። ሓንሳብ ዳጸለና ከለና ገለ ነገር ርእየ ስለ ዝነበርኩም ካብኡ ተበጊስና ሓንቲ ነገር ክንገብር ኢና። ኣሜን። እስከ ሓንሳብ ደም የሱስ ክነጽግ ኢና። ኣሜን። እስከ ኣየራትና ደም የሱስ ሎማዓንቲ በቃ ሕቶና ንኸይምልስ ሰማያት ዝዓጹ ነገር ሎማዓንቲ ብደም የሱስ ክንብትኖ ኢና። ኣሜን። በቃ ኩላትካ እንታ ትጽሊ ሰብ ሎማዓንቲ ደም የሱስ፣ ኣየራትና ደም የሱስ፣ ሰማያትና ደም የሱስ፣ ደም የሱስ። በቃ ኣጋንንቲ ሎማዓንቲ ኣይሓልፉን እዮም። መናፍስቲ ሎማዓንቲ ኣይሓልፉን እዮም። ጠንቆልቲ ሎማዓንቲ ጠንቂሎም ወላ ሓንቲ ኣይገብሩን እዮም። ደገምቲ ሎማዓንቲ ኣይሰርሑን እዮም። ደም የሱስ፣ ናይ የሱስ ደም፣ እቲ ኣብ መስቀል ዝፈሰሰ ደም፣ እቲ ኣብ መስቀል ዝፈሰሰ ናይ እግዚኣብሔር ናይ የሱስ ደም፣ ናይ የሱስ ደም ሎማዓንቲ፣ ናይ የሱስ ደም ሎማዓንቲ፣ ናይ የሱስ ደም ሎማዓንቲ፣ ናይ የሱስ ደም ሎማዓንቲ፣ ናይ የሱስ ደም ሎማዓንቲ። ኣሜን። ክብሪ ንኣምላኽ ይኹን። ዋንስ ሕራይ ሓንቲ ግዜ ከዓኒ ክንዋጋእ ኢና። ኣሜን። ማንም ሓይል ጸልማት ኣብዚ ጉባኤ እዚ ስልጣን የብሉን። ኣሜን። እንታይ ኢልዎ? ባዳማይ ነበርኩ ነይረ። ቦቦ ብንፋስ ከም ድብተን ጸላእተይ ከምኡ በተንካዮም ድሓቀይ። እስከ ሎማዓንቲ ካብ ኣየራት ኣጋንንቲ ክንብትን ኢና። ኣሜን። ኩላትካ ሎማዓንቲ ሴፍካ መሊሕካ ብስልጣን ብሓይሊ በቃ ሰይጣን ኣብዚ ጉባኤ እዚ ስልጣን የብልካን፣ ኣብ ህይወተይ ስልጣን የብልካን፣ ሎማዓንቲ የቃጽለካ ኣለኹ ኢልና ክንጽሊ ኢና ሓንሳብ። ኣሜን። በኢየሱስ ስም ሎማዓንቲ ይቃጸል። ኣጋንንታዊ ኣሰራርሓ፣ ናይ መናፍስቲ ኣሰራርሓ፣ ሕልቅነትን ስልጣናትን፣ ናይ ኣውልያ፣ ምንጨ ዘዲጋ፣ ብዕጣን ብጨና ብተፈላለየ ዝምለኽ ናይ ሰይጣን ሓይሊ ሎማዓንቲ በጌታ በኢየሱስ ስም ተቃጸለ ክኸውን ሎማዓንቲ እዛልና ይቃጸል ሎማዓንቲ በኢየሱስ ስም። ሓዊ በጌታ ስም ናይ እግዚኣብሔር እሳት፣ እሳት፣ እሳት ይንደድ ሎማዓንቲ። ኣብዚ ጉባኤ ስልጣን የብልካ ሎማዓንቲ። ተቃጸል በጌታ ስም። ፋየር በጌታ ስም። ፋየር፣ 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 ፋየር። ይንደድ ይቃጸል ሎማዓንቲ። ይንደድ፣ ይንደድ፣ እሳት፣ እሳት፣ እሳት ይንደድ ሎማዓንቲ በጌታ በኢየሱስ ስም። ብኣጋሮም ሎማዓንቲ ሓዊ እተው፣ ብኣጋሮም ሓዊ እተው፣ ብኸብዶም ሓዊ እተው። ማንም ኣጋንንታዊ ኣሰራርሓ፣ ማንም ሰይጣናዊ ኣሰራርሓ፣ ተልእኾ ናይ ኣጋንንቲ ሎማዓንቲ ኣፍርሶ ኣለኹ። ተልእኾ ናይ ኣጋንንቲ፣ ተልእኾ ናይ መናፍስቲ፣ ሕቂ በኢየሱስ ስም ይንደድ ሎማዓንቲ፣ ይቃጸል ሎማዓንቲ። ፋየር፣ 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 ፋየር። እሳት፣ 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 ይቃጸል፣ ይቃጸል፣ ይቃጸል። ይንደድ በጌታ በኢየሱስ ስም። Never and ever ኣብዚ ጉባኤ እዚ ደው ኣይትብልን ኢኻ ሎማዓንቲ። ሰይጣን ደው ኣይትብልን ኢኻ። ኣጋንንቲ ደው ኣይትብልን ኢኹም። መናፍስቲ ደው ኣይትብልን ኢኹም። ጥንቆላዊ ሓይሊ፣ ድግምታዊ ሓይሊ ሎማዓንቲ በጌታ በኢየሱስ ስም። ፋየር በጌታ ስም። እሳት በጌታ ስም። እስከ ክብሪ ንኣምላኽ ይኹን። ሸውዓተ ግዜ ዓው ኢልና ሓዊ ክንብል ኢና። ኣሜን። ሎማዓንቲ እግዚኣብሔር ከምኡ የርደአና ኣሎ። ኣሜን። ዝልቀቕ ነገር ኣሎ ሎማዓንቲ። ኣሜን። ሸውዓተ ግዜ ዓው ኢልና ሓዊ ምስ በልና እዛ ጉባኤ እዚኣ ሓዊ ክትመልእ እያ። ሽዑ ኣምላኽ ምስክረይ፣ ኣጋንንቲ ኣይንቀሳቐሱን እዮም፣ መናፍስቲ ኣይንቀሳቐሱን እዮም። ሎማዓንቲ ንቐበሎ በረኸት ቀጥታ ካብ ሰማይ ክኸውን። ኣሜን። እስከ ንምጅማር ሓደ ሓዊ ዓው ኢልካ፣ ክልተ ዓው ኢልካ፣ ሰለስተ፣ ኣርባዕተ፣ ሓሙሽተ፣ ሽዱሽተ፣ ናይ መወዳእታ በኢየሱስ ስም ይቃጸል ሕጂ በኢየሱስ ስም። ኣሜን። ክብሪ ንኣምላኽ ይኹን። ኣጣቂዕና ፍኑ ኢልና። ክብሪ ንኣምላኽ ይኹን። ፍሉይ ናይ እግዚኣብሔር ሓዊ ኣሎ ኣብዚ ጉባኤ እዚ። ብቐዳማይ ሰንበት ነበርኩም። ሎማዓንቲ ድሓሽ ሓቀ ከፋፊትና መዓት ቬንቲሌተር ጌርና ንፋስ ከም ዝኣቱ ጌርና ኢልና እንድሕር ንፋስ በስቲዕኩም እዚኣ ሰሓብዋ ናባኹም ግበርዋ እዚኣ። ሕጂ ሎማዓንቲ ይሓይሽ ወላ እቲ ክሳይ ጌርና ብዙሕ ለውጢ ጌርና ኣለና። ክብርና ኣምላኽ ይኹን። ኣምላኽ ብዝረድአና ኣብ ማእኸልና ነዚ ነገር ክኸውን ብገንዘቦም ብጉልበቶም ዝሓገዙና ዝሓለፈ ሰሙን ካብ ሶኒ ስጋብ ሎማዓንቲ ማለት እዩ። ቬንቲሌተር ክንውስኽ እዚ ክንከፍት ከምቲ ዓራሪ ገለ ዝሓገዝኩምና ጎይታ ይባርኩም። ኣብ ማእኸልና ናይ እግዚኣብሔር ሰብ ማማ ጎይታ ይባርኪ፣ መርሃዊ ጎይታ ይባርካ፣ ካልኦት ከዓ ጎይታ ይባርኩም፣ በዓል ሚኪ ጎይታ ይባርኩም፣ ኩላትኩም ዝሓገዝኩም ጎይታ ይባርኩም። ዘይሓገዝኩም ከዓ ንሓጉዝ ኢኹም። ሓራይ ኣይ ቲንክ ገዛ ንደሊ ኣለና። 6 ወርሕና ሎማዓንቲ ልክዕ ጽባሕ ካብ ንጅምር ዕለት 23 ኢና ጀሚርና። ጽባሕ እዩ ወርሕና፣ 6 ወርሕና ማለት እዩ። ስለዚ ኣብ ቀረባ ግዜ ኣምላኽ ገዛ ገባጊብልና ክንወፅእ ኣምላኽ ርደአና። ኣሮን ጎይታ ይባርካ። ብዓብዩ ኣብኡ ኣሎ ኣይረኣኳን ፀኒሐ። ገዛ ይባርካ፣ ተባረኽ። እሱ እዩ ዝቃለስ ዘሎ ማለት ለይትን ሰዓት ለይትን መዓልትን። ክብርና ኣምላኽ ይኹን። የሱስ ጎይታ እዩ። ኣብ ዝሓፀረ ግዜ ገዛ ክንቅየር ኢና። ኣሜን። ገፊሕ ገዛ ንፋስ ከም ድላዩ ክሳይ ዝገብሮ ክንካረ ኢና። ኣይትሕጎስ እንዲኹም ኣነሳ ነገር እኮ ኣይብለኒ። ሕጂ ንሓደ ተትንበየሉ ንሓደ ገዛ ክትቅይር ኢኻ፣ እግዚኣብሔር ከምዚ ዓይነት ገዛ የርእየኒ ኣሎ ትብሎ ነጢሩ ነጢሩ ወፂኡ ኣብቲ ላዕሊ በፂሑ ይመፀ ነይሩ። ማሕበር ክንቅይር ኢና፣ ዓቢ ገዛ ኣምላኽ ኣሕሊፉ ሂበና እዩ። ኣሜን። ባይ ዘ ወይ ናይ ሎማዓንቲ ትምህርተይ ባህ ዘብል ትምህርቲ። ኣሜን ኣሜን ዶ? ሕጂ ኣነ ሓደ ሓደ ግዜ ስክፍታ ኣለኒ እንድዩ፣ ስክፍታ ኣለኒ። ምክንያቱ ገለ ከይጎደእኩም ብትምህርተይ ገለ እንዳሓለኹ እየ ዝምህር። ሎማዓንቲ ግን ቁሩብ ፍኑ ክብል እየ፣ ሕራይ ፍኑ ክብል እየ። ጌጋ ትምህርቲ ኣይምህርን እየ ኣጆኹም፣ ግን ቁሩብ ፍኑ ኢለ ክምህር እየ። ኣሜን። ምክንያቱ እግዚኣብሔር ሎማዓንቲ ክትባርኾም ኢኻ ስለ ዝበለኒ ናይ በረኸት መዓልቶም እዩ ሎማዓንቲ። ኣሜን። ጽቡቕ ስማዕ ኣሎ ድምፀይ? ንዓይ ጽቡቕ ኣይስማዓኒ ስለ ዘሎ ኣብዚ እንድሕር ጽቡቕ ስምዐኩም ኣሎ ኮይኑ ከምዚ ኢድኩም እስከ ግበሩለይ። ጽቡቕ ሰምዑኒ ኣለኹም? ጽቡቕ ስማዕ ኣሎ ምሽ? ሎሚ እስከ በል፣ ኢድካ እናበልካ ኣለኻ። ሎሚ እስከ በል መዓልቲ በረኸተይ እዩ። ኣምላኽ ምስክረይ፣ ሎማዓንቲ መዓልቲ በረኸትካ እዩ። ኣነ ኣይኮንኩን ከምኡ እብለካ ኣለኹ፣ እግዚኣብሔር ሲ ከምኡ በሎም ኢልኒ። ሎማዓንቲ ዕለት 22 ወርሒ 9 ናይ በረኸት መዓልቶም እያ ኢልኒ። ኣሚኑ ክቕበል ዝደሊ ዓው ኢሉ ኣሜን ይበል። ኣሜን። ዋው ዋው ዋው። ናይ እግዚኣብሔር መንፈስ ሎማዓንቲ ብሓይሊ ክሰርሕ እዩ። ብሊቭ ሚ፣ ናይ እግዚኣብሔር መንፈስ ኣብ ገዛ ሲ ሓውና ሓዊ ለኪዕላ መዘምራን ሓዊ ክሳብ ገይሮም ኣለዉ። ቀጽልያ እቲ ሓዊ። ኣሜን። ጎይታ ይባርኩም መዘምራን። ዘረባ ብዛዕ ኣሎ። ጎይታ ይባርኩም፣ ተባረኹ። ኦኬ፣ ሎማዓንቲ ብዛዕባ በረኸት ክዛረብ፣ ብዛዕባ ብሌሲንግ። ኣሜን። ሕጂ ብዛዕባ በረኸት ክትዛረብ ከለኻ ኖርማል እንድሕር ተዛሪብካ ኖርማል ሰሚዑ እዩ ዝተርፍ። ኖርማል ምእንታን ከይከውን ሎማዓንቲ ብሓይሊ ኣብ ውሽጥኩም ኣትዩ ምእንታን ክሰርሕ በቲ ዝርደአኩም ክዛረብ እየ። ሕጂ በረኸት ክንብል ከለና ፈውሳዊ በረኸት፣ ፋይናንሳዊ በረኸት፣ ጥዕናዊ በረኸት፣ በረኸት በቃ እቲ ኩሉ ናይ እግዚኣብሔር በረኸት ሲ ኣብ ህይወትና መፂኡ ምእንታን ክሰርሕ ሎማዓንቲ ክንእውጆ ኢና። እንታይ ኢሉ ናይ ኣምላኽ ሰብ ክምስክር ፀኒሑ? ብኣየር ገይረሲ ክኸይድ ሓቀይ ኣብዛ ጸሊና ኣሎ። ዝሓለፈ ሰንበት ሓቀይ፣ ዝሓለፈ ሰንበት ካብቲ ሓንቲ ምሽ ፓስፖርት ገለ ጸልየ ምስክርነት መጺኡ። ሎማዓንቲ ንምስክርነት ተዳለወ ሰብ መዓልቲ እዩ። ኣይሰማዕኻን ምሽ? ንምስክርነት ተዳለወ ሰብ ሎማዓንቲ መዓልቲ እዩ። ኣነ ወፂአ ኣብዚ ክምስክረ እግዚኣብሔር ተኣምራት ትገብረለይ ዝብል ሰብ ሎማዓንቲ መዓልቲ ይብለካ ኣለኹ። ከምኡ ይብለኒ ኣሎ እግዚኣብሔር፣ ኣይፈልጥን ኣነ። የሱስ ጎይታ እዩ። ስለዚ በረኸት ዝብል ትምህርቲ ይኽመር። በረኸት ኣብ መንፈሳዊ ዓለም፣ ኣብ ክልቲኡ ዓለም፣ ኣብ ክልቲኡ ዓለም፣ ሕጂ ተረድኡኒ፣ ነዚ እየ ክረድአኩም ደልየ። ኣሜን። ኣብ ክልቲኡ ዓለም፣ ክልቲኦም መንግስታት፣ መንግስቲ ኣምላኽን መንግስቲ ጸልማትን፣ መንግስቲ ብርሃንን መንግስቲ ጸልማትን፣ ሰይጣንን እግዚኣብሔርን ስልጣኖም ከረጋግጹ ሰባት ይባርኹ። ኣለኻ ምሳይ? ነዚ ክረድአካ ደልየ ኣለኹ። ኣሜን። ክልቲኦም ሓይልታት ሲ ናቶም ስልጣን ከረጋግጹ ሲ በረኸት ይባርኹ። ሰይጣን ይባርኽ፣ እግዚኣብሔር ከኣ ይባርኽ። ሓቀኛ በረኸት ግን ናይ እግዚኣብሔር በረኸት እዩ። ስለዚ ሎማዓንቲ ጠንቋሊ እንድሕር ደኣ መሪቱ ነቶም ዝኣምንዎ ይባርኾም ኮይኑ፣ እግዚኣብሔር ኣምላኽ ከኣኒ ባሪኹ ከም ንባርኽ ሎማዓንቲ ከርእየካ እየ። ካብ ሎማዓንቲ ሰማያትካ ክኽፈት እዩ። ኣምላኽ ምስክረይ፣ ኣምላኽ ዝበለኒ እግዚኣብሔር ጨካን ሰብ ይደሊ። ጨካን ሰብ። ኣነ እስከ በል፣ ካብ ሎማዓንቲ ብጭካነ ክኣቱ እየ፣ ብጭካነ ክወጽእ እየ። ያ፣ በቃ። ኣምላኽ ምስክረይ ይብለካ ኣለኹ። ሎማዓንቲ ትኽሕዶ ነገር ክትክሕዶ ኢኻ። እዚ ንዓይ ኣይምጥነንን እዩ፣ ከም ናይ ኣምላኽ ሰብ ትብሎ ኢኻ። ኣምላኽ ካባኻ ክልዕሎ እዩ። እቲ ንዓኻ ዝምጥነካ ግን ሎማዓንቲ ክመጽእ እዩ። ዋው፣ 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 ዋው። ሃሌሉያ። ኣነ ሓዊ ነዳሉ ክቃጸል ኣለኹ። ኣሜን። ኣነ ኣይፈልጥን። ሓዊ ናይ ሃረር ይመስለካ፣ ሓዊ ናይ መንፈስ ቅዱስ የቃጽለኒ ኣሎ። I don't know እንታይ ወርድላ ኣይፈልጥን። ኣሜን። ስለዚ እግዚኣብሔር ኣምላኽ ኩሉ ግዜ ሲ ሰብ ይደሊ ክባርኽ። ክጽውዐካ ከሎ ሲ ንበረኸት ይጸውዒካ ደሎ። ክደልየካ ከሎ ሲ ንበረኸት ደሊካ። ምስ ረኸበካ ኻኒ ክባርኸካ ይጸውዒካ። ኣምላኽ ምስክረ እየ ይብለኩም ደለኹ። ሎማዓንቲ ኣብ ዘፍጥረት 18:18 ሓደ ቃል ኣሎ። ኣብ ዘፍጥረት 12:1 ኻን ሓደ ቃል ኣሎ። ኣብ ዘፍጥረት 11 መወዳእታ ኻን ሓደ ቃል ኣሎ። ነዚ ሎማዓንቲ ከነተኣሳስሮ። ኣሜን። መንቸም በረኸት ኢልካ ንሕጸው ኢኻ፣ ኣብርሃም ከይብልካ ኣይትሓልፎን ኢኻ። ኣሜን። ንኽሰምዕ መን ጽውዕ? በረኸት የልና መን ጽውዕ? ኣብርሃም ንሕዳ ጸውዕኻያ እስኪ ሰራየ። ስለዚ ኣብርሃም ይጽዋዕ። ኣብ ምዕራፍ 11 ኣብርሃም ንሕር ኢኻዮ ሓደ እንታይ ይሰርሕ ነይሩ? ፕሊስ ኣብዚ ሓዙ ንሕራይ እንታይ ይሰርሕ ነይሩ? እንታይ ይሰርሕ ነይሩ? ዓዊልካ እንታይ ይጸርብ ነይሩ? ኣብርሃም ጣዖት ይጸርብ ነይሩ። ጣዖት ከ ናይ መን ምልክት እዩ? ናይ መንግስቲ ጸልማት ምልክት እዩ። ስለዚ ማካታያ ያ ዮሶቪና ማክላዲያ ላቮዳ ሪቫና ማካሳ ሓውሎ ዝጉባኤ የብለካ ኣለኹ ሎማዓንቲ። ኖርማል ኮንካ ትወፅእ ኢኻ ሎማዓንቲ። ታሪካ ተለዊጡ ኢኻ ትወፅእ ሎማዓንቲ። ገለ ነገር ሒዝካ ኢኻ ትወፅእ ሎማዓንቲ። ኣነ ኸመ እየ ዝኣምን፣ ወላ እስኻ ኣይትእመን፣ ሎማዓንቲ ብናተይ እምነት ኮይኑልካ ኣሎ። ገለ ነገር ሎማዓንቲ ፅዒንካ ትከይድ ኢኻ። ገለ ነገር ገለ ክብሪ ሎማዓንቲ ፃዒንካ ትከይድ ኢኻ። ኣብርሃም ድሕሪ ኢኻዮ ኣብ ምዕራፍ 11 ስለ ዝጅምር፣ ኣብ ምዕራፍ 11 ኣብርሃም ኣብቲ ናይ መወዳእታ ጥቕሲ ሲ ጣዖት ሰርሕ ነይሩ ምስ ኣቦኡ ኮይኑ። ምስ ኣቦኡ ኮይኑ፣ ምስ ኣሕዋት ኮይኑ ሲ እንታይ ገብር ነይሩ? ጣዖት ሰርሕ ነይሩ። ጣዖት ምልክት ናይ መን እዩ? ናይ ኣጋንንቲ ምልክት እዩ። ስለዚ ኣብዛ ሕጂ ሓዙ ንክልተ ሓሳብ። ጣዖት እናሰርሐ ክወልድ ኣይከኣለን። ጣዖት እናሰርሐ ክባረኽ ኣይከኣለን። ስለዚ እዚኦም ዝሰርሖም ዘለኹ ጣዖት ሲ ከውልዱኒ ኣይከኣሉን። ክባርኹኒ ኸ ኣይከኣሉን። ስለዚ ክባርኽ ዝኽእል ሓደ ሓይሊ ኣሎ። ኣንታ ዓዊልካ ኣሜን በለኒ። ኣንታ ኣሜን በል ሎማዓንቲ። ኣምላኽ ምስክረይ፣ ብብዙሕ ጎደና ሓሊፍካ ኣይተባረካ እንትኸውን፣ ሎማዓንቲ ግን ሰማይን ምድርን ዝፈጠረ ኣምላኸይ ትብሎ። ኣብዚ ጉባኤ ብስልጣን ተገሊጹ ኣሎ። ገለ ነገር ኣብ ህይወትካ ክኸውን እዩ። ገለ ነገር ሎማዓንቲ ክኸውን እዩ። እታ መዓልቲ ዲያቆን እዩ ክነግረካ እየ። የሱስ ጎይታ እዩ። ጎይታ ክምህረኒ ከሎ ክነግረካ እየ። ኣሜን። ኣብርሃም ወዲ ክንደይ ዓመት ነይሩ እግዚኣብሔር ክመጾ ከሎ? ኣብርሃም ሲ እግዚኣብሔር? ክንደይ? 65 75? 75። 75 ከሎ ሲ መጺዎ። 75 ዕለት ክንዲ እዚኣ፣ ሰዓት ክንዲ እዚኣ፣ ኣብ ስፔሲፊካል ሰዓት፣ ሓቂ ምሽ? ሰዓት ናይ ናቱ ቅምር ስለ ዘለዎ እዩ መጺዎ። ክባርኸካ እየ፣ ንበረኸት ድማኒ ክገብረካ እየ። እዚኦም ጽርቦም ዘለኻ ጣዖት ክባርኹኻ ኣይክእሉን እዮም ዝበሎ ንምንታይ ተልና ልቡ ንኣምላኽ ይደልዩ። እቲ ሓቀኛ ኣምላኽ ንዓይ ውላድ ክበኒ ዝኽእል፣ እቲ ሓቀኛ ኣምላኽ ንዓይ ክባርኸኒ ዝኽእል ኣበይ እዩ ዘሎ ኢሉ ሲ ክጭነቕ ምጀመረ። እግዚኣብሔር ካብ ሰማይ መጺስ ኣነ እየ ኢልዎ። ክባርኸካ እየ፣ ንበረኸት ድማ ክገብረልካ እየ። ሓዘለይ ናይ ኣምላኽ ሰብ ከተንበለይ ስለ ዝኾንካ። ክባርኸካ እየ፣ ንበረኸት ድማኒ ኣለኻ ዲኻ ሎማዓንቲ ኣይገድፈካን እየ። ወላ ደቅስ ወላ፣ ምክንያቱ ኣጋንንቲ ኣሲሮም እዮም፣ መናፍስቲ ኣሳሲርናዮም ኢና፣ ክሰርሑ ኣይክእሉን እዮም፣ ሸሊኾም ተኣትዮም ሎማዓንቲ ክነዱ ጥራሕ እዮም። ኣሜን። ምክንያቱ እዚ ጉባኤ እዚ ሎማዓንቲ ሓዊ እዩ ዘሎ። ኣሜን። እዚ ጉባኤ እዚ ሎማዓንቲ እሳት እዩ ዘሎ። ስለዚ ዝኾነ ሓይሊ ሎማዓንቲ ሸሊኹ ኣይኣቱን እዩ። ሎሚ እስከ በል፣ ኣብዚ ጉባኤ እዚ ሸሊኹ ዝኣቱ ሓይሊ የለን። ክብሪ ንኣምላኽ ይኹን። ካብ በረኸትካ ዘትርፈካ እኮ ሓሳብ እዩ ምሽ? በረኸት እናተሰበኸሲ እስኻ ናብ ካልእ ትሓስብ። ሽዑ ይሓልፈካ ንዓኻ። ሎሚ ከምኡ ዝበሃል የለን። ሙሉእ ሓሳብካ ናብቲ በረኸት ክኸውን እዩ። ተባሪካ ክትወፅእ ኢኻ። 18:18 በለ። ዘፍጥረት 18:18። ዘፍጥረት 18:18። ኣብርሃምሲ ዓብይን ብርቱዕን ህዝቢ ክኸውን እዩ። ህዝብታት ኩላ ምድሪ ድማ ኣብኡ ክባረኹ እዮም። ኣብርሃምሲ እንታይ ክኸውን እዩ? ዓብይን ዓብይጋ ብርቱዕን ህዝብን። ዓብን ብርቱዕን ህዝቢ ክኸውን እዩ። ህዝብታት ብምሉኡ ኸ ብመን ክባረኽ እዩ? ብኡ ክባረኽ እዩ። ምክንያቱ ሓንቲ ውሳኔ ዝወሰና ኣላ፣ ውሳኔ ኣብ ህይወቱ። ሓንቲ ውሳኔ ወሲኑ እዩ። እንታይ ኢሉ? እዚኦም ጸሪበ፣ ኣጸባቢቐ ዘቐመጥክዎም ጣዖት ካብ ሽግረይ ከናግፉኒ ኣይከኣሉን። እቲ ከናግፈኒ ዝኽእል ሰማይን ምድርን ፈጠረ እግዚኣብሔር ጎይታ ሰራዊት እዩ። ስለዚ ህይወተይ ንዑ ሂበ ኣለኹ ምስ በለ፣ ኣብ 18 እግዚኣብሔር ንኣብርሃም እንታይ ኢልዎ? ዓብን ብርቱዕን ህዝቢ ክኸውን እዩ። ምድሪ ብምሉእኻ ብኡ ክትባረኽ እያ። እግዚኣብሔር ኣምላኽ ብርቱዕን ሓያልን ጥራሕ ኣይኮነን ዝገብረካ፣ ንበረኸት ድማ ይገብረካ። ኣምላኽ ምስክረይ፣ ሎማዓንቲ ብርቱዕን ሓያልን ክትኮን ኢኻ። ኣብ ልዕሊ ዝስዕረካ ሎማዓንቲ ስዒርካ ትወፅእ ኢኻ። ናይ ኣብርሃም ፕሮሚስ እሱ ነይሩ፣ በረኸት ጥራሕ ኣይኮነን ነይሩ፣ ብርቱዕን ሓያልን ህዝቢ። ኣዝዩ ብርቱዕን ሓያልን ህዝቢ ማለት ወላ ሓንቲ ዘይብሉ ሲ እግዚኣብሔር ብምልኣት ኣብ ህይወቱ ብምምጻእ እንታይ ኮይኑ? ዓብን ሓያልን ህዝቢ ኮይኑ። መን ኢሎም ክጻወተልካ? መን ይላገጸልካ ኣለዎም ሎማዓንቲ? ንሓያልን ብርቱዕን ህዝቢ ክጻወተሉ ዝኽእል ሓይሊ የለን። ንሓያልን ብርቱዕን ህዝቢ ማንም ሰብ ኣብ ቅድሚኡ ኣይቀርብን እዩ። ሎሚ ታሪካ ተለዊጡ እግዚኣብሔር ብሓይሊ ከውፀካ ይብለካ ኣለኹ። ከም መፀኻዮ ሎማዓንቲ ኣይትወፅን ኢኻ ዝበልኩኻ፣ ምክንያቱ እግዚኣብሔር ሎማዓንቲ ምሳኻ ዝኣትዎ ኪዳን እንታይ ኢልካኒ? ብርቱዕን ሓያልን ህዝቢ ኢኻ ክትወፅእ። ኦ ማይ ጋድ! ብርቱዕን ሓያልን ህዝቢ ማለት ሲ ኩሉ ዝግዝኦ ማለት እዩ። ኩሉ ዝፈርሖ ማለት እዩ። ኩሉ ኣብ ቅድሚኡ ዝርዕድ ማለት እዩ። ኣብ ማቴዎስ ምዕራፍ 8 እንድሕር ደኣ ርኢኹም ሓደ ቃል ኣሎ። እንታይ ዝብላ መሲልኩም? እቲ ሓለቓ ሚእቲ ነቲ ሓደ ኪድ ይብሎ ይኸይድ፣ ነቲ ሓደ ከዓኒ ይጽውዖ እሞ ይመጽእ። ከምዚ ዓይነት ስልጣን ኣለኒ ዝበለ ኮኒ ናይ ሮማ መንግስቲ ሓደ ስልጣን ስለ ዝሃቦ እዩ። እሱ ይኮነን ሓያል፣ እቲ ኣብኡ ዘሎ ማዕረግ እዩ ሓያል። ስለዚ ንማዕረገይ ሲ ድእዘዝዎ ብዙሓት እዮም ዘለዉ። ነቲ ሓደ ኪድ ይብሎ ይኸይድ፣ ነቲ ሓደ ከዓኒ ንዓ ይብሎ ይመጽእ። ስለዚ ማዕረ ክንድዚ ስልጣን ኣለኒ፣ ስልጣነይ ግን ኣብ ቅድሜኻ ወላ ሓንቲ የብሉን። ኣብ ቅድሜኻ ኣነ ብቑዕ ኣይኮንኩን። ገዛይ ትኣቱ ብቑዕ ኣይኮንኩን ኣነ። ምክንያቱ ሓይሊ ኣባይ እዩ ዘሎ። እዚ ማእለያ ዘይብሉ ሓይሊ ኣምላኽ ኣባና እንድሕር ደኣ ኣሎ ኮይኑ፣ ብርቱዕን ሓያልን ህዝቢ ኣብ ዘበን እዚ ንስኻ ኢኻ። ዓው ኢልካ ኣሜን በለኒ። ዓው ኢልካ ኣሜን በለኒ። ኣነ እስከ በል፣ ኣብ ዘበን እዚ ክርስቶስ ዝኣተወለይ ኪዳን ብርቱዕን ሓያልን ህዝቢ ክኸውን እየ። ስለዚ ነቲ ሓደ ኪድ ይብሎ ይኸይድ፣ ነቲ ሓደ ከዓ ምጻእ ብሎ ይመጽእ ማለት እኮኒ፣ ዝኣዘዝክዎስ ይቐውም፣ እምቢ ዝብለንስ የለን። ንዓ ተለ እንዳጎየ ይመጽእ፣ ምክንያቱ ኣነ ሓላፊ እየ፣ ካልእ ኣማራጭ የብሉን። ኣነስ በዓል ስልጣን እየ፣ ካልእ ኣማራጭ የብሉን። ኪድ ተለ ይኸይድ፣ ንዓ ተለ ይመጽእ፣ ኮፍ በል ተለ ኮፍ ይብል፣ ተለዓል ተለ ይለዓል። እዚ ስልጣን እዚ ኣለኒ ኢሉ። ኣብርሃም ከዓ ብርቱዕን ሓያልን ህዝቢ ማለት ንበረኸት፣ ንገንዘብ፣ ንጥዕና ንዓ ተልዎ መጽእ። ከይተለዋ ኸ፣ ምክንያቱ ይብል ኣብ ምዕራፍ 13 ኣብርሃም ካብ ዓዲ ናብ ዓዲ፣ ካብ ቦታ ናብ ቦታ ይኾልል ነበረ እሞኒ፣ ኣምላክ ከዓኒ ይባርኾ ነበረ ጽሑፍ ኣሎ፣ 13:1። ምክንያቱ ኣብርሃም ኣብ ዘለዎ እንታይ ኣሎ? በረኸት ኣሎ። ምክንያቱ እሱ ጻውዒት ናቱ። ኣንታ ኣሜን፣ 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 ኣሜን። ኣይርዳእካን እኳ እዩ ዘሎ። ጻውዒትካ ናትካሲ ኣብ ዝኸድካዮ ብሩኽ ኢኻ። ኣብ ጁባ ብሩኽ ኢኻ። ኣብ ኡጋንዳ ብሩኽ ኢኻ። ኣብ ኤርትራ ብሩኽ ኢኻ። ኣብ ሶማል ብሩኽ ኢኻ። ኣብ ዝኣተኻዮ ብሩኽ ኢኻ። ምክንያቱ እግዚኣብሔር ብክርስቶስ የሱስ ዝኣተወልካ ኪዳን እንታይ እዩ? በረኸት እዩ። ኣብርሃምሲ ሓያልን ብርቱዕን ህዝቢ ማለት ኣብ ቅድሚኡ ደው ድብል ሓይሊ የለን። ሰራውያን መጺኡ ረጊጽዎም ሓልፍ። ገለ ይኹዕት እግዚኣብሔር ይባርኾ። ገለ ይሰርሕ እግዚኣብሔር ይባርኾ። ሎጥ ናብ ገለ ልሙዕ መሬት ይጥምት እግዚኣብሔር ግን እንታይ ይብሎ? ናብ ጠመትካ ክጠምት ኣነ ክባርኸካ ይብሎ። ኣሜን። ትዝክርዎ 13 ጥቕሲ 7፣ 8፣ 9 እንድሕር ከይድና ሎጥን ኣብርሃምን ብምኽንያት ሃብቶም እታ ምድሪ ኣየኣኸለቶምን። ብምኽንያት መን? ዓው ኢልካ። ዓው ኢልካ። ብምኽንያት እንታይ? ብምኽንያት ሃብቶምሲ እታ መሬት ኣይገበረቶምን ኣየኣኸለቶምን። ብምኽንያት መን እዩ ሎጥ ተባሪኹ? ብመን? ምኽንያቱ ክባርኸካ እየ፣ ንበረኸት ድማ ክገብረልካ እየ ስለ ዝበሎ፣ ሎጥ ከዓ ካብኡ ስለ ዘይፍለ፣ ናይ ግድን እንታይ ክኾን ኣሎ? ክባረኽ ክኽእል ኣሎ። ኣንታ ኣሜን ዶ በለ ሎማዓንቲ። ኣሜን ዶ ሎማዓንቲ ኣስምዐኒ በጃኻ። እግዚኣብሔር ሎማዓንቲ ሲ ንዓኻ ዘይኮነሲ ምሳኻ ዝለገበ ኣምላኽ ክባርኾ እዩ። ንዓኺ ዘይኮነስ ምሳኺ ዝቐረበስ ኣምላኽ ሎማዓንቲ ክባርኾ እዩ። እንታይ ኣለዎ ትባርኾ ሎማዓንቲ? ሎጥ እንድሕር ደኣ ብሓቂ እግዚኣብሔር ምእንቲ ኣብርሃም ኢሉ ባሪኽዎ፣ ሎማዓንቲ ጎረባብትኻ ምእንታኻ ክባርኹ እዮም። ዓሌትካ ሎማዓንቲ ምእንታኻ ክባርኹ እዮም። ኣዝማድካ ሎማዓንቲ ምእንታኻ ክባርኹ እዮም። እግዚኣብሔር ስለ ኢሉ እንድሕር ደኣ ባርኽ ኮይኑ ሎማዓንቲ ንስኻ ተረኛ ኢኻ። እስኻ እንዳሃለኻ ናይ ኣምላኽ ሰብ ሎማዓንቲ የሱስ ጎይታ እዩ። ብኣኻ ሓሊፉ ሰብ ክባረኽ እግዚኣብሔር ፈትዩ ኣሎ። ምእኻልሲ ኣኺልዎም፣ ምእኻልሲ ኣብይዎም፣ እቲ መሬትሲ ኣዝዩ ዓቢ መሬት እናሃለዎስ ንኽልቲኦም ምስ ምቕማጥ ምስ ኣበዮም እንታይ ኢልዎ እቲ ናይ እግዚኣብሔር ናይ በረኸት ሰብ? ናይ በረኸት ሰብ እንታይ ኢልዎ? ተደሊኻ ንየማን፣ ተደሊኻ ንጸጋም፣ ተደሊኻ ንምዕራብ፣ ተደሊኻ ንደቡብ፣ ናብ ኩሉ ጠምት እሞኒ ዝደለኻዮ መሬት ምረጽ ኢልዎ። ኣነ በረኸተይ ካበይ እዩ? ካብ መሬት ኣይኮነን። ካበይ ደኣ? ኣይርደእካን ዘሎ። ኣነ እኮ ታሪኽ ነግረካ ኣለኹ። ሎማዓንቲ ስራሕ ትጅምር ሰብ ቦታ መሪጽካ ትጅምርን ኢኻ። ኣብ ጀመርካዮ ኣምላኽ ሎማዓንቲ ክርከበልካ እዩ። ኣንታ ስራሕ ክትጅምር ሎማዓንቲ ተዳሊኻ ዘለኻ ሰብ ቦታ ኣይትመርጽን ኢኻ። ካሳንጋዲ ሰርሕ ዋላ ካኛጋ ኣይትብልን ኢኻ። እግዚኣብሔር ምሳይ ኣሎ። በቃ፣ እንታይ ኢልዎ? ናብ ሰሜን ተደሊኻ ምረጽ፣ ተደሊኻ ናብ ደቡብ ምረጽ፣ ተደሊኻ ናብ ምዕራብ ምረጽ፣ ንዓይ ኣየትወንን እዩ። ናተይ ምንጪ ካብቲ ምምላስ ጸሎት ዘይብሉ ኣቦ ዘላለም እዩ ዝምንጩ። ካብ መን? ካብቲ ምምልላስ ጽላሎት ዘይብሉ ኣቦ ብርሃናት እዩ በረኸት ናተይ። ስለዚ ናብ የማን ተኸድካ ናብ ጸጋም ይኸይድ፣ ናብ ጸጋም ተኸድካ ናብ የማን ይኸይድ። ጸገም የብልናን፣ ጥራሕ ንስኻ ምረጽ ኢልዎ። ሎጥ ከኣ ኣብ ላዕሊ ደይቡ መሪጹ ናብዚ ቦታ ከይዱ። ሽዑ እንታይ ኢልዎ? ትሕት ኢሉ ኣብርሃም። እግዚኣብሔር እንታይ ኢልዎ? ኣነ ምሳኻ እየ። ንሰሜን ተኸድካ ክባርኸካ እየ። ንደቡብ ተኸድካ ክባርኸካ እየ። ማካ ሻታ ላባ ታታታ ኦራባት። እንታይ ብለሎ እግዚኣብሔር ሎማዓንቲ ነግረኩም እየ። ኣሜን። ሰብ እንዳረኣየ ይዛረበኒ ኣሎ እግዚኣብሔር። ሎማዓንቲ ኮምፓስካ ጠፊኣትካ፣ ትገብሮ ጠፊእካ፣ ላዕልን ታሕትን ዘለኻ ሰብ ኣምላኽ መዓስ እዩ ዝረድአኒ ትብል ሎማዓንቲ መዓልትኻ እዩ። Today is your day። እግዚኣብሔር ሎማዓንቲ ናይ ኮምፓስ መዐረይ ሒዙ ናባኻ መጺኡ ኣሎ። ንሰሜን ተኸድካ ክባርኸካ እዩ ሎማዓንቲ። ንደቡብ ተኸድካ ሎማዓንቲ ክባርኸካ እዩ። ንምዕራብ ተኸድካ ሎማዓንቲ ክባርኸካ እዩ። ናብ ዝኸድካዮ ሎማዓንቲ ኢድ እግዚኣብሔር፣ ምሳኻ እንዳሓደረት ሎማዓንቲ ኣምራት ክትገብር እያ። ኣያያያ፣ ደለካ እየ ሎማዓንቲ። ገለ ነገር ከውፀልካ እንደ ሎማዓንቲ። ገለ ነገር ከውፀልካ እየ። ድኻ ኾንካ ኣይትነብርን ኢኻ። ድኻሲ ናይ ድኻታት መንፈስ እዩ። እቲ መንፈስ ሎማዓንቲ ክነውፆ ኢና። ከመይ ጌርካ ትህብትም? ካብ ሰማይ። ኖ ካብ ምድሪ፣ ኖ ካብ ዓሌትካ ዝውረስ ነገር የለ ሎማዓንቲ። ካብ ሰማይ ዝመፅእ በረኸት ግን ኣሎ። ምክንያቱ ኣተዓባብያናሲ ድኻ ምዃን ፃድቕ ምዃን ኢና ንፈልጥ ምሽ? ድኻሲ ፃድቕ ምዃን ምሽ ሓቀይ? ቀዳድ ክዳን ጥራሕ ጫማኻ ጠዋዕዋዕ ዝበለ ነገር ጌርካሲ እንድሕር ከይዱስ ው ፃድቕ እዩ ፃድቕ። ኮረንሾ ዝቐነ ቀጥቂጦ እንድሕር በሊዐሲ ፃድቕ። መግለፂ ፅድቅና ክርስቶስ እዩ። መግለፂ ፅድቅና ክርስቶስ ደኣ እምበር ቀዳድ ክዳን ኣይኮነን። መግለፂ ፅድቂ ክርስቶስ ደኣ እምበር ጥራሕ እግርኻ ምኻድ ኣይኮነን። ሓደ ጥራሕ እግሩ እንድሕር ደኣ ከይዱ ርኢኻዮሲ፣ ገለ ብጫ ተኸዲኑ ተጠምጢሙ እንድሕር ርኢኻዮስ፣ ው ፃድቕ እኮ እዩ። ኣያያያ። ፃድቕ ኣይኮነን፣ እሱ ፈራሕ በሎ። እሱ ፈሪሑሲ ናብ ሓደ ቦታ ዝኣተወ እዩ። ናይ ኣምላኽ ሰብ ኣብ ማእኸል ህዝቢ ኣትዩ ወንጌል ዝሰብኽ እዩ። እግዚኣብሔር ንዓይ ዝገበረለይ ዝብል እዩ። ኣምላኽ ንዓይ ዝገበረለይ ዝብል እዩ። ሎማዓንቲ ኣነ ኣይፈልጥን፣ ካብዚ ጉባኤ እዚ ሎማዓንቲ ከምኡ ክወፅእ እዩ። ታሪኹ ሎማዓንቲ፣ ህይወቱ ሎማዓንቲ ተለዊጡ፣ ብህይወቱ ዝምስክር ሰብ ሎማዓንቲ እግዚኣብሔር ካብዚ ጉባኤ እዚ ሎማዓንቲ ከውፅእ የብለ ኣሎ። ኣነ ናይ ኣምላኽ ሰብ እየ ዝወፅእ ሎማዓንቲ። ኦ፣ ያ፣ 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 ያ። ማይ ጋድ። ኣምላኽ ምስክረይ፣ ንብለኩም ኣለኹ እኮ እኔ፣ እግዚኣብሔር ክባርኽ ከሎሲ ንምንታይ ባርኸካ ምስሊካ? ንምንታይ ኣብርሃም ንብል ኣለና ሎማዓንቲ? ኣብርሃምሲ ምልክት ናይ መን እዩ? እንታይ ስለ ዝገበረሉ? ስለ ዝባረኾ። ሓደ ሰብ ከምኡ ኢሉ፣ እግዚኣብሔር ኢሉ ዝበሎ ቃል ኣይገብርን ነይሩ ተኾንሲ መጽሓፍ ቅዱስ ኣይምተነበበን ነይሩ፣ ምተጓሓፈ ነይሩ። መጽሓፍ ቅዱስ ነንብቦ ኮኒ እግዚኣብሔር ስለ ዝገብር እዩ። ኣብርሃም ድሕር ባሪኹ ንያዕቆብ ባርኾ፣ ንያዕቆብ ድሕር ባሪኹ ንይስሐቅ ባርኾ፣ ንይስሐቅ ድሕር ባሪኹ ንዓኻ ባርኸካ። ኣንታ እንታይ ኣለዎ ሎማዓንቲ ኣነ ታረኛ እየ ተበልካ። ማጋሻካስ ነጊረካ፣ መግለጺ ጽድቂ ክርስቶስ ምቕባል እዩ። ካብኡ እኞው የለን። ብኻልእ ሎማዓንቲ ደሓን ኣነ መንግስቲ ኣምላኽን ጽድቁን ረኺበ ኣለኹ፣ ዝብላዕ እንተሰኣንኩ ደሓን። ሽዑ ምስ ጠመኻ ሰብ ትሸግር። ከምኡ ዝበሃል ቃል ካብ ኣፍካ ሎማዓንቲ ደርብየ ኣለኹ። ክበልዕ እየ፣ ክትርፍ እየ። ክበልዕ እየ፣ ክተርፈኒ እዩ። ንብዙሓት ጽጉማት ክህብ እየ። ንብዙሓት ሽጉራት ክህብ እየ። ኣነ እንዳሃለኹ ሽጉር ኣይክህልውን እዩ። ኣነ እንዳሃለኹ ድኻ ኣይክህልውን እዩ። ኣነ እንዳሃለኹ ጾሙ ዝሓድር ኣይክህልውን እዩ። ምክንያቱ ዘትረፍርፍ ነገር እግዚኣብሔር ኣብ ህይወተይ ኣምፂኡ ኣሎ። ኣያ፣ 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 ኣያ። ማካታካሽ። ሰሎሙን ኢልዎ። ሰሎሙንሲ ካብ ሃፍቱ ተላዕለሲ ኢልዎ። ብሩርሲ ታራ ከም ዘይብሉ ኖርማል ኮይኑ እዩ ዝብል። እምኒ ትፈልጦ እምኒ ከም እምኒ ኮይኑ ብሩር ካብ ምንታይ? ካብ ምሒር ሃፍቱ። ስለዚ ሎማዓንቲ እግዚኣብሔርሲ እንድሕር ደኣ ድኻ መፂኡ ካባኻ ገለ ነገር ክቕበል ኮይኑሲ ገለ ነገር ዝወሃብ ክህልወካ ኣለዎ። ገለ ነገርሲ ክወሃብ ክህልወካ ኣለዎ። እንታይ ዋዩ ካባኹምሲ ሓው ጠሚ እንተመፀስ ፅገብ ብላዕ ተኸደን ትብሎስ መን ኢሉ? እንታይ ማለት እዩ? ናይ ምልክት ድኽነት እዩ። ብላዕ ፅገብ ኪድ ትብሎስ መን እዩ? እንታይ እሞ ሓብሰሉ እዩ? ሓውኻ ተመፂኡ ኣብሊዕኻ ኣስቲኻ ከዲንካ ንሕሰይትካ ግን በርቲዑ ንኣምላኽ ክብሪ ክህብ እዩ። ስለዚ ሎማዓንቲ ኣይፈልጥን ካብ ማእኸልና እዚ ቃል ዝሰርሐሉ ሰብ ኣሎ። እዚ ቃል ዝሰርሐሉ ሰብ ኣሎ ሎማዓንቲ። ድኽነቱ ሎማዓንቲ ዝድርብዮ ኣሎ። ሽግሩ ሎማዓንቲ ዝጉሕፎ ኣሎ። ሕማሙ ሎማዓንቲ ካብኡ ዝለዓል ሰብ ኣሎ። ነገራት ሎማዓንቲ ካሻ ካታክ ዲና ማጋስ። ሰርፕራይዝ ኣለኒ ሕጂ፣ ኣሜን። ሰርፕራይዝ ኣለኒ። ሰርፕራይዝ ኣለና፣ ኣሜን። ኢየሱስ ጎይታ እዩ። ኣብርሃም ክልተ ብሌሲንግ ተባሪኹ። ሓቀይ? ናይ ኣብርሃም ናብ ሳይኮሎጂ ከይድካ እንድሕር ደኣ ኣማኺርካዮም ሕልሚ እዩ። ክነግረኩም እየ። ምክንያቱ ኩሉ ግዜ ንፈልጦ ቃል እንዲ፣ ግን ሎማዓንቲ ሰርፕራይዝ ንዓኻ። ኣምላኽ ምስክረይ፣ ምድርና ብውላድ ክትመልእ እያ ሎማዓንቲ። ኣቱም ዘይወለድኩም ወላ ዝኾነ ይሃሉ፣ ሎማዓንቲ ኣምላኽ ምስክረይ ናይ ውላድ መዓልቲ ሎማዓንቲ። ሳራ ናብ ሓኪም ከይዳ እንድሕር ደኣ ማህፀና ሪኣቶ፣ ማህፀና እንታይ ኮይኑ እዩ? ኣብ ጋላትያ ከምኡ ይብል ሓቀይ፣ ሙማታ ማህፀና እናረኣየሲ ብእምነት በርትዐት ደኣ እምበር፣ ዓው ኢልካ፣ ዓው ኢልካ ኣይደኸመትን ኢሉ። ምክንያቱ ሳራ ትብል፣ ክወልድ እየ። ተልካስ እግዚኣብሔር ኢልኒ። ዋ። ኣንቲ ሰበይቲ ዓባይ ኮንኳ 90 ዓመት ኮንኪ፣ ክወልድ እየ። እቲ ዘይሕሱ ኣምላኽ ኢልኒ። ኣነ ክወልድ እየ። ክበዝሕ እየ። መን ኢልኪ? እግዚኣብሔር ኣምላኽ ጌታ ሰራዊት ኢልኒ። ኣነ ማካሻ ካሰካ። እግዚኣብሔርሲ ከምኡ እዩ ዝገብር። ኣብ 21 እንድሕር ደኣ ኬድካ እግዚኣብሔር ንሳራ ዝበላ ገበረላ፣ ከም ተስፋ ዝኣተወ ኸኣ ፈጸመላ ዝብል ጽሑፍ ኣሎ። ንመን? ንሳራ ጓል 90 ዓመት። ሎሚ ወይ 90 ዓመት ኮንካ ሕቑኻ ዝጎበጥካ ሰብ ብሞራላዊ በተሓሳስባ ብለካ ብለካ። ሎማዓንቲ እግዚኣብሔር ቅንዕ ከብለካ እዩ። ታረኛ ሎማዓንቲ ንስኻ ኢኻ ብለካ ኣለኹ። ኣብ ሳራ ተራእየ ነገር ኣባኻ ሎማዓንቲ ክድገም እዩ። በኢየሱስ ሎማዓንቲ ማህፀን ከፈትክዎ። ማህፀን ሎማዓንቲ ይከፈት በጌታ የሱስ። ውላድ ንውላድ ሎማዓንቲ ይኹን። እብለካ ኣለኹ ክልተ ብሌሲንግ ብሓንቲ ቃል ተፈጺሙ ኣብ ቤት ኣብርሃም። ንዓመታ ከምዚ እዋን እዚ ክጠንሲ ኢኺ። ንዓመታ ከምዚ እዋን እዚ ክጠንሲ ኢኺ። መን ኣነ? ኢላ ስሒቓ፣ ሓቀይ ምሽ? ሽዑ ኣብርሃም መፂኡ ስሒቅ ተራኹም ክገል ኢለዋ። ኣነ ኣይሰሓቅኩ ፈፂመ ተኸቲዓቶ። ይህ ትበልካ ስታይ መስልኩም? እቲ ሰሓቅ ናይ ስኒ ሰሓቅ ኣይኮነ ነይሩ፣ ናይ ልቢ ሰሓቅ ነይሩ። ናይ ስኒ ሰሓቅ ዝኾነ ሰብ ክስሕቆ ይኽእል እዩ። ወላ ፌክ ሰሓቅ ክብለካ ይኽእል እዩ። ናይ ልቢ ሰሓቅ ግን ደይውሰድ እዩ። ኮንፎርም ይገይርላ ውሽጣ። ንዓመታት ኢሳቅ ዝበሃል ቆልዓ ከም ትሓቁፍሲ እቲ ዘረባስ ኣብ ውሽጣ ኮንፎርም ይገይርላ። ንዓመታ ከምዚ እዋን እዚ ክመፅእ እየ ሳራ ከዓኒ ቆልዓ ሓቂፋ ክትፀንሕ እያ። ኣንተ ኣሜን በለን ሎማዓንቲ። ኣሜን በለን ሎማዓንቲ። ኢየሱስ ጎይታ እዩ። ስለዚ እግዚኣብሔር ኣምላኽ መጀመርታ ኣብ ቃሉ ዝነብር እዩ። ካልኣይ ከዓኒ እግዚኣብሔር ኣምላኽ ናይ በረኸት ኣምላኽ እዩ። ናይ በረኸት ኣምላኽ እዩ። ስለዚ ኣብ ሓድሽ ኪዳን ኣብርሃም ኣብ ብሉይ ኪዳን ነይሩ። እቲ ናይ ብሉይ ኪዳን ታሪኽ ኣብ ሓድሽ ኪዳን ምእንታን ክቕጽል ቀጻሊ ዝኾነ ነገር ክህልዎ ኣለዎ። ካብ ኣብርሃም ዝዓቢ ኢየሱስ ክርስቶስ ኣብ ሓድሽ ኪዳን ተገሊጹ። ኣሜን። ኤፌሶን 1:3 እንታይ ይብል መስልኩም? ኤፌሶን 1:3 እቲ ኣብ ሰማያት ዝባረኸና ኣቦ ጎይታ የሱስ ክርስቶስ እንታይ ይኹን? ዓው ኢልካ እንታይ ይኹን? ኣየናይ? እቲ ኣብ ሰማያት ዝባረኸና ኣቦ ጎይታ የሱስ ክርስቶስ ኣምላኽና ብሩኽ ይኹን ኢሉ። ልክዕ እዛ በረኸት እዚኣ እታ ናይ ኣብርሃም በረኸት እያ። ኣብ ሰማያት ዝባረኸና ኣቦ ጎይታና የሱስ ክርስቶስ ብሩኽ ይኹን ማለት እግዚኣብሔር ኣምላኽ ጌታ ሰራዊት ኣቐዲሙ ንዝኣመነ ተዳለወ በረኸት ኣብ ሰማያት ኣሎ። ምስ ኣመነ ክወርድ ክኽእል ኣለዎ እቲ በረኸት። ኣነ ኣምላኽ ምስክረ ዝብለካ ሎማዓንቲ ሰማያት ተኸፊቱ። ማካሻ ታታታ ካሻካ ሊቦስ ሓንቲ መዓልቲ ነረኩም ኣሜን። ሓንቲ መዓልቲ ኣብ ኣስመራ ሓደ ሰብ መፂኒ ሰሚዕካ ኢልካ ታሪክ ወላ ብኻልእ መፂኡ ድኳን ከፊቱ ድኳን ከፊቱ ስምዓኒ ሎማዓንቲ ኣብ ህይወትካ ዝኸውን ነገር እዩ። ድኳን ከፊቱ ፅቡቅ ሰርሕ ነይሩ፣ ፅቡቅ ሰርሕ ነይሩ። ይሰርሕ ይሰርሕ ይሰርሕ። ኣብ ጥቑ ሓደ ሰብ ድኳን ከፊቱ ድኳን ምስ ከፈተ ጥቑ ደሎ ናይቲ ኣማኒ ድኳን ሞይታ፣ ናይቲ ዓለማዊ ድኳን ክሰርሕ ጀሚራ። ፅቡቅ ክሰርሕ ጀሚራ። ናይ መን? ናይቲ ዓለማዊ ድኳን ትሰርሕ ትሰርሕ ትሰርሕ። እቲ ኣማኒ እናንቆልቀለ እናንቆልቀለ በረኸቱ እናጠፈ መፂኡ። ድሓር መፂኡ ናባይ ከምዚ ኮይነ ገለ መለ ኢሉ ከይድና ርኢናዮ እቲ ድኳን። ቀጥታ እግዚኣብሔር እንታይ ኢልኒ? ሰይጣን ዝፋኑ ኣብ ዘርጊሑ ኣሎ ኢልኒ። ዝፋኑ ሎማዓንቲ ጎምጡ ኣሎ ኢልኒ። ኢየሱስ ናቱ ኣምላኽነቱ ምእንታን ከርኢ ዳጠንቆላይ ከይዱ ድግምቲ ሒዙ መፂኡ እዩ። እንታይ ገይሩ? ድግምቲ ነስኒሱ ነቲ ስራሕ ክሰርሕ ገይርዎ። ናይቲ ሓውኻ ስራሕካ እንታይ ተሃሪሙ? ምክንያቱ ብዓዚዙ። ድሕሪኡ ከይደ ክፅሊ ጀሚረ። ፅሊ ፅሊ ሽዑ እቲ ዝፋን ገምጢልናዮ። ትፈልጡ ዲኹም? ካብቲ ዝሰርሖ ዝነበረ ንላዕሊ ኣምላኽ ብዕፅፊ ባሪኽዎ። እቲ ድግምቲ ተሃሪሙ፣ እቲ ወዲ ካብ ስራሕ ቀይሩ፣ ቦታ ቀይሩ ናብ ካልእ ቦታ ከይዱ። ሰይጣን ሲ ዝፋኑ ከርኢ ሲ ኣብቲ ቦታ መፂስ ስርሑ ሰሪሑ። ሓውኻ ደቂሱ ማለት እዩ። እግዚኣብሔር ምስ ገለጾ እቲ ታሪክ ግን ልክዕ እግዚኣብሔር ዝፋን ሰይጣን ገምጢሉ ዝፋን ኣምላኽ ኣብኡ ተኺሉ። ኣንታ ኣሜን። ሎሚ ይብለካ ኣለኹ፣ ኣብ ስራሕ ደለኻ ሰብ ስራሕኻ ዓወት ሰኣንካሉ ገለ ድግምቲ ኣሎ ማለት እዩ። ሎማዓንቲ ገምጢልና ኣለና። ኣሜን። ኣብዚ ኮይና ሎማዓንቲ ገምጢልና ኣለና። ምክንያቱ እቲ ናይ እግዚኣብሔር በረኸት ንዓኻ ዝተዋሃበ ኣባኻ ክመጽእ ብግዲ እዩ። ንሕዳ ከይመጽእ ተኸልኪሉ ኣሎ ኮይኑ ሓደ ዝተኸልከለ ሓይሊ ኣሎ። ብድግምቲ፣ ብጥንቆላ፣ ብተፈላለየ ኣውልያዊ ስራሕ ኣምላኽ ምስክረ ሎማዓንቲ ገምጢሉ ኣሎ። ኣንታ ስራሕ ዘለካ ካብ ጽባሕ ስራሕኻ ክትርእዮ ኢኻ። ሓድሽ ደገ ተኸፊቱ ትርእዮ ኢኻ። እንታይ ኮይኑ እንዳ ደኺሙ፣ እንታይ ኮይኑ እንዳ ኣይሰርሕን ዝበልካዮ ሎማዓንቲ እግዚኣብሔር መልኣኽ ልዒሉ ሎማዓንቲ ኣገራሚ ስራሕ ክሰርሕ እዩ። ኣብ ናትካ ቢዝነስ ሎማዓንቲ ዓወት ክኸውን እዩ። ኣብ ናትካ ስራሕ ሎማዓንቲ ዓወት ክኸውን እዩ። ምክንያቱ እዚ ናይ እግዚኣብሔር ልማድ ስለ ዝኾነ፣ ናይ እግዚኣብሔር እንታይ ልማድ ስለ ዝኾነ። ስለዚ እግዚኣብሔር ኣምላኽ እንታይ ኢሉ ኣብ ቃል ኣምላኽ ኤፌሶን ክንዛረብ ከለና፣ እቲ ኣብ ሰማያት ዝባረኸና ኣቦ ጎይታ የሱስ ክርስቶስ ኣይኹን ብሩኽ ይኹን፣ ብሩኽ ይኹን። ክብሪ ንኣምላኽ ይኹን። ሕጂ ማይ ጋድ፣ ሕጂ ሰይጣን ኩሉ ግዜ ንዓኻ ኣይኮነን ወላ ንጎይታ እዩ ዝፍትኖ። ብዛዕባ ብሌሲንግ፣ ብዛዕባ በረኸት ሲ ንዓኻ ኣይኮነን ሲ ንጎይታ ከይተረፈስ ተገብሮ ይፍትኖ። እሱ ሓያል ኣምላኽ፣ ብርቱዕ ኣምላኽ፣ ናይ በረኸት ኣምላኽ ምዃኑ እንዳፈለጦ ሲ ንዑስ እንተገብሮ ይፍትኖ። መን? ሰይጣን። ኣብ ማቴዎስ ምዕራፍ 4 ጥቕሲ 8 ሰይጣን ናብ ጎይታ መጺኡ። ጾሙን ጸሎትን 40 መዓልትን 40 ለይትን ምስ ቀነየ ሲ ናብ ጎይታ መጺኡ ኢሎ እንታይ ዝብል? ምዕራፍ 8 ኣብ ከረን ኣብ በሪኽ ቦታ ኣውፂኡ ሲ ክብርታትን ሃፍትታትን ናይዛ ምድሪ ኣርኢ እንታይ ኢሎ ፍግም ኢልካ ንሕሰ ሰጊድካለይ ሲ እዚ ኩሉ ሃፍቲ እዚ ኩሉ ክብሪ ንዓኻ ክበካ ኢሎ። ንመን? ንጎይታ። ማይ ጋድ። ንጎይታ እንታይ ኢሎ? ፍግም ኢልካ እንድሕር ሰጊድካለይሲ፣ እዚ ኩሉ ብልጽግና፣ እዚ ኩሉ ሃፍቲ፣ እዚ ኩሉ ዕቤት ንዓኻ ኣሕሊፈ ክህበካ እየ። ጥራሕ ስገደለይ ኢልዎ። ንእግዚኣብሔር ኣምላኽካ ስገድ፣ ንበይኑ ከኣኒ ተገዛእ ዝብል ጽሑፍ እዩ። ሰይጣን ኪድ ካባይ ርሓቕ ኢልዎ። ናይ መወዳእታ ፈተና ናይ ሰይጣን እያ ነይራ እሳ። እታ ናይ መወዳእታ ፈተና ናይ ሰይጣን እንታይ ነይራ? ፍግም ኢልካ እንድሕር ሰጊድካለይሲ፣ ብምሉኡ ሃፍቲ፣ ብምሉኡ ክብረት ንዓኻ ኣሕሊፈ ክህበካ እየ ኢልዎ። ማይ ጋድ። ክብርን ዕቤትን ሃፍትን ኣብ መንግስቲ ኣምላኽ እዩ ዘሎ። ሰይጣን ኪድ ርሓቕ ካባይ፣ ከምኡ ክትገብር ኣይትኽእልን ኢኻ። እዚ በረኸት እዚ ምስ ኣቦይ እዩ ዘሎ። ኣቦይ ከኣ ንዝደለዮ እዩ ዝህቦ። ንስኻ ሃፍቲ ክትህብ ኣይትኽእልን ኢኻ። የብልካን ዓቕሚ፣ ዓቕሚ ኣብ ሰማያት ዘሎ። ኤፌሶን ነዚኦም ኢልዎ። እቲ ኣብ ሰማያት ዝባርኸና ኣቦ ጎይታ የሱስ ክርስቶስ ብሩኽ ይኹን ዝበለ፣ ኣብ ሰማያት ዝባርኽ ሓይሊ ኣሎ። ንስኻ ክትባርኽ ኣይትኽእልን ኢኻ። ሓይሊ የብልካን፣ ስልጣን የብልካን። ስለዚ ኪድ ኢሉ ዝገንሖ ሃዲሙ ኸይዱ። ሎማዓንቲ በጌታ በኢየሱስ ምገንሕ ኣለኹ። ክህበካ ኣይክእልን ንሱ። ዓቕሚ የብሉን፣ ስልጣን የብሉን። ሰይጣን ዝበሃልሲ ንዓኻ ክባርኽ ሓይሊ የብሉን። ፕሊስ፣ ኣብ ቤት ኣምላኽ ኣብ ሰማያዊ ስፍራ እግዚኣብሔር ንዓኻ ዘዳለዎ በረኸት ኣሎ። ንዓኻ ዘቐመጦ በረኸት ብኢየሱስ ክርስቶስ ገይሩ ንዓኻ ዘቐመጦ በረኸት ኣሎ። ስለዚ እቲ በረኸት እዚ ናባኻ ምእንታን ክመጽእ ናብኡ ኢኻ ክትጥምት ዘለካ ደኣ እምበር ሰይጣን ፈጺሙ ክባርኽ ኣይክእልን እዩ። ኣይዓርፍን እዩ ከምኡ ካብ ምባል። ኣይዓርፍን እዩ ከምኡ ካብ ምባል። That's why የዕንትኻ ናበይ ክጥምታ ኣለዋ? ናብ እግዚኣብሔር ክጥምታ ክኽእል ኣለዋ። ናይ እግዚኣብሔር በረኸት ሽጋር የብሉን። ሓቀይ ምሽ? ምሳሌ ምበለይ ናይ ኣምላኽ ሰብ። ምሳሌ 10 ጥቕሲ 22 ሓደ ቃል ኣሎ። ምሳሌ 10:22፣ በረኸት እግዚኣብሔር የሀብትም፣ ሽጋር እውን ኣይውሰኸሉን። በረኸት ኣምላኽ እንታይ ይኾኒ? ይህብትም፣ ሽጋር ከኣኒ የብሉን። ገለ ኣይውስኸሉን። ሽጋር ዝበሃል የብሉን። ናይ እግዚኣብሔር በረኸት ሎማዓንቲ ምልክት ክኾነካ፣ ናይ እግዚኣብሔር በረኸት፣ ናይ እግዚኣብሔር ሰላም፣ ናይ እግዚኣብሔር ሓጎስ ሽጋር ዝበሃል የብሉን። ኣብ ቤት ኣምላኽ ተለኻሲ እናወሰኸ ከይድ ደኣ እምበር ዝጎድል ነገር የለን። ምክንያቱ ብመሰረቱ ናይ እግዚኣብሔር ነገር ጽቡቕ ነገር እዩ፣ ብሉጽ ነገር እዩ። ናይ እግዚኣብሔር በረኸት ሽጋር የብሉን። ሃሌሉያ። ሎማዓንቲ ደቂስካ ትሓድር ኢኻ። ናይ እግዚኣብሔር ነገር ሎማዓንቲ ኣብ ህይወትካ ክሕለው እዩ። እግዚኣብሔር ገለ ነገር ኣብ ህይወትካ ክገብር እዩ። ኣሜን። ማካሳካሽ 10 ሰባት ሎማዓንቲ እግዚኣብሔር ብፍሉይ በረኸት ሎማዓንቲ ክባርኾም ከሎ ሪኣ ኣለኹ። ካብኦም መን ሎማዓንቲ ዝቕበል ኣይፈልጥን። ኣሜን። ብፍሉይ ነገር ሎማዓንቲ ክባርኽ እግዚኣብሔር። ሽጋር ዘይብሉ በረኸት፣ ሽጋር ዘይብሉ በረኸት፣ ሽጋር ነውፂ ዘይብሉ በረኸት፣ ሕማቕ ዘይብሉ በረኸት። ኣሜን። ሓንቲ መዓልቲ እናጸለኹ ከለኹ ኣብ ቅድሚ እግዚኣብሔር ከምዚ ኢሉኒ እግዚኣብሔር፣ ኣብ ኤክስፖ ኮይነ ጽሊ ነይረ፣ ኣብ ኣርሲ እየ ጽሊ ነይረ። እግዚኣብሔር ኣምላኽ ናብ በረኸት እትወኒ ኢሉ፣ ናብ በረኸት በቃ ጽሊ ነይረ፣ ብጣዕሚ ጽሊ ነይረ። እንታይ ኢሉኒ ሽዑ? ላቫካሻትያስ። ኣብ ህይወትካ ሎማዓንቲ ከምኡ ክኸውን እዩ። ኣሜን። እንታይ ኢሉኒ እግዚኣብሔር? ፈንቅል ኢሉኒ። ሓደ እምኒ ፈንቅል እዮም። ልክዕ ምስ ፈንቀልኮ ጉዳይካ ሎማዓንቲ ተፈንቂሉ ኣሎ ኢሉኒ። ቅድሚ ዝሓለፍኮ ሽግር ባዕለይ ፈልጦ ግን ኣይቅበሎን ነይረ። እግዚኣብሔር ኣምላኽ በዚ ኣይሓልፍን እየ፣ ናይ ኣምላኽ ሰብ እየ ኣነ፣ በዚ ኣይሓልፍን እየ እብሎ ነይረ። በዚ ኣይሓልፍን እየ። ከቢድ ዝኾነ ጉዳይ ኣብ ዝሓልፈሉ ግዜ ጾሙን ጸሎት ሒዘ ነዊሕ ግዜ ሽዑ እንታይ ኢሉኒ? ፈንቁሎ ኢሉኒ። ፈንቅል ምስ ኣበልኮ ጉዳይካ ሎማዓንቲ ከም ዝተፈንቂሉ ኢሉኒ። ሽጋር ዘይብሉ በረኸት ሎማዓንቲ ትርኢ ኢኻ ኢሉኒ። ማካሻታካታካ ሪቫናሙስ እናጸለኹ ከለኹ ተደዊሉ ቴሌፎን። ሃሎ ኢልያስ፣ ኣበይ ኣለኻ ኢላትኒ። ኣብ ከምዚ ኣለኹ። እንታይ ትገብር ኣለኻ? ጽልይ ኣለኹ። ናብኡ መጸካ ኣለኹ ኢላትኒ። ካብ ሓደ ቦታ፣ ካብ ርሑቕ ቦታ እያ ምጽእ ኢላ። እግዚኣብሔር ኣምላኽ እዚ ሃቦ ኢሉኒ። ናይ መጀመርታ በረኸተይ እዚ። እግዚኣብሔር ኣምላኽ እዚ ሃቦ ኢሉኒ። እንታይ እዚ ኢለያ? ወረቐት ድዩ ወላ ሶፍቲ ወላ ከምኡ ገንዘብ ርእየ ኣይፈልጥን እየ። ወረቐት ድዩ ሶፍቲ ድዩ እንታይ ኢለያ? እግዚኣብሔር ሃቦ ዝበለኒ ነገር እዩ። ከይድካ ኣብ ገዛኻ ርኣ ኢላትኒ። ተኸፈትኮሲ ምቑጻር ስጋብ ስእኖ። That's why ንኣምላኽ ዘገልግሎ ኣነ፣ ንኣምላኽ ዘገልግሎ ኣነ፣ ንኣምላኽ ስለ ዝፈልጦ እየ። ስለ ዝረኣኹ ኣብቲ ናይ ጸልማት ግዜ፣ ኣብቲ ናይ ክፉእ ግዜ ኢድ ኣምላኽ መጺኣ ከመይ ገይራ ደው ኣቢላትኒ፣ ከመይ ገይራ ባሪኻትኒ ዝፈልጥ እየ። ምክንያቱ ኣነ ክመጽእ ከለኹ ወላ ሓንቲ ዘይብለይ ጥራሐይ መጺአ፣ እግዚኣብሔር ግን ኣብ ሓደ ግዜ ከም ኣብርሃም ልዕል ስለ ዘበለኒ። ኣነ ኩሉ ግዜ ከምኡ እየ ዝብል፣ ኣነ ምስክርነት እየ። ምልክት ናይ ዘበን እዚ እየ። ኣሜን። እግዚኣብሔር ብተኣምራት የንብር። ከምኡ ዝጠዓመ እየ ከምኡ ዝብል፣ ሓቀይ ምሽ? ዝጠዓመ፣ ዝዳህሰሰ፣ ዝረኣየ ሲ ከምኡ ይብል። ኣነ ናይ እግዚኣብሔር ክብሪ ጥዒመ እየ ህይወተይ። ናይ እግዚኣብሔር ብሌሲንግ ጥዒመ እየ ህይወተይ። በጌታ የሱስ ሎማዓንቲ ከምኡ ክኾነልካ። ኣነ ዝጠዓምኮ ጎደና ሎማዓንቲ ኣምላኽ እትኻ። እባርኸካ ኣለኹ። ምሽ ሰብ ከም ኣብርሃም ለካ፣ ኣነ ከማይ ይኹነልካ ብለካ ኣለኹ። ኣጆኻ ኣይትሕፈር፣ ኣሜን። ከማይ ክብለካ ከለኹ ኣነ እፈልጦ እየ እግዚኣብሔር እንታይ ገይርለይ። ኣያ፣ ኣያ፣ ኣያ። ብበረኸት ተነጊረካ፣ ሓንቲ መዓልቲ ክትመውት ኢኻ ተባሂለ። ክትመውት ኢኻ ተባሂለ። ኣነ ኣገልጋሊ ዓያይ ኣምላኽ ክትመውት፣ ክትመውት ኢኻ ተባሂለ። ምክንያቱ ገለ ነገር ወፂኡ፣ ዘይፅቡቕ ነገር። እምቧ፣ እግዚኣብሔር ኣምላኽ እንታይ ኢለ? ንኽብሪ ክቕይሮ እየ ኢልኒ። በቃ ኩሉ ሰብ ርእይዎ ሲ፣ እዚ ኣይጸንሕን ኢኻ፣ እዚ ዝቐትል ነገር እዩ፣ እዚ ዘመውት ነገር ይብለኒ። ኣነ ከዓኒ እዚ ዘዕቢ ነገር እዩ። ምክንያቱ እንታይ መጸኒ ነይሩ? እንታይ መጸኒ ነይሩ? ሓደ ግዜ ሲ ተመን ነኺስዎ ሓቀይ ንመሽሙ ኣብ 27 ግብረ ሃዋርያት ንጳውሎስ፣ እቲ ተመን ሲ ጸጋ ቢሉ ሓቀይ ክመውት እዩ ኢሎም እንዳጸብይዎ ሲ እግዚኣብሔር ሓይሊ ሂብዎ። ናበይ ከይዱ መስልኩም? ክመውት እዩ እንዳተባሃለ ሲ ናብ ፈውሲ ከይዱ ክጽሊ ጀሚሩ። ውጻእ ዝሓሞም ፈውስ፣ ገለ ዝሓሞም ፈውስ። እሶም ከይብሉ ሕጂ ሕጂ ክመውት ኢሎም ጽቢዎ ነይሮም። እግዚኣብሔር ግን ነቲ መርዚ ናብ ቪታሚን ቀይርዎ። ኣታ ዓዊልካ ኣሜን ብለኒ። እዎ፣ ምክንያቱ ኣብቲ እዋንቲ ደኺሙ ብመዓት ጃልባ መጺኡ ዓቕሉ ጸይብዎ እናሃለወ ከሎ ሲ ብተመን ተነኺሱ፣ ተመን መርዚ፣ ተመን መርዚ ኣበይ ዝኣቱ? ኣብ ደም እዩ ዝኣቱ። እቲ መርዚ ግን እግዚኣብሔር ናብ ቪታሚን ምስ ቀየረስ ሓይሊ ረኺቡ። ኣምላኽ ካሻ ካስ። ሎሚ እግዚኣብሔር ሲ ጉዳይካስ ንቪታሚን ክቕይረ እዩ። በቃ ሓይሊ ክህበካ እዩ። ድኻምካስ ሓይሊ ክህበካ እዩ። ሕማምካ ሎማዓንቲ ሓይሊ ክቕየር። ኣሜን። ደሓን ሓካይም ርእዮምኒ፣ እዚ ነገር እዚ ከቢድ እዩ ገለ ኢሎምኒ። ከቢድ እዩ፣ ኣብ ቅድሚ ኣምላክ ቀሊል እዩ። ንዓባ ቡም ኢሉ ተተኪሱ ሓንቲ መዓልቲ። ከም ዝትኮስ ኩዕሾ ድዮም ኣለዉ፣ ከምኡ ተተኪሱ። ከይዱ ጠፊኡስ። ያ፣ ምክንያቱ ምስ ልቢ ዝተሓዝ ጉዳይ ከዓኒ። ምስ ልቢ ዝተሓዝ ጉዳይ። ግዜ ዘይህብ፣ ዕድል ዘይህብ። ኣምላኽ ሳራ፣ ማህፀን ህያው ዝገብር ተኾይኑ። ኣንታ ይርደካ፣ ሎማዓንቲ ሕማም ክለዓል እዩ። ኣሜን። ፍጹም ሎማዓንቲ ሕማምካ ሒዝካ ትወጽን ኢኻ። ሎሚ ሽግር ሒዝካ ትወጽን ኢኻ። ድኽነት ሒዝካ ትወጽን ኢኻ። ሎማዓንቲ ዝቕበረሉ ሰዓት እዩ ሎማዓንቲ። ኣዋ እስከ በል። ሎሚ እስከ በል። ጉዳየ እስከ በል። ዝቕበረሉ ሰዓት እዩ። ይቀበራ፣ ይቀበር በቃ። ኣይደልየን እስከ በል። ኣይደልየካን እስከ በሎ። ኣይደልየካን በሎ። ኣይደልየካን በሎ። ኣይደልየካን በሎ። ዓዊልካ። ኣይደልየካን እስከ በሎ። ሎማዓንቲ በሎ። ምፍልላይ ክኾን እስከ በሎ። ካብ ህይወተይ እስከ በል። ሎሚ እስከ በል። ዝፍለ ነገር ኣሎ። እግዚኣብሔር ሓፍ እዩ ዘብል፣ ከፍ ከፍ እዩ ዘብል እግዚኣብሔር። እግዚኣብሔር ትሕት ትሕት ኣየብልን እዩ። ቤት ዳዊት ይብል ሓቀይ ምሽ? ቤት ዳዊት እናበርትዐት ከይዳ። ቤት ሳኦል ኮኒ። ዋይ! እግዚኣብሔር ክብሩ ክገልጽ ክኽእል ኣለዎ። እግዚኣብሔር ምስ ዳዊት ንሕዳ ኣሎ ኮይኑ ንግስነቱ ሓፍ ሓፍ እናበለት ከይዳ ኣለዋ። ንግስነት ናይ ዳዊት ፈጺማ እንተ የብላን። ንስሓ ዘውርድ መንፈስ ኣይኮን ዘሎ፣ ኣብ መን? ኣብ እግዚኣብሔር። ንላዕሊ ዘይ መንፈስ እዩ ዘሎ። ስለዚ እግዚኣብሔር ናትካ ነገር ንላዕሊ የውርድ የበላ እምበር ንታሕቲ ኣይወርድን እዩ። ካብ መዓልቲ ናብ መዓልቲ ንታሕቲ እንድሕር ኣንቆልቁል ኣሎ ኮይኑ ብሓይሊ ተመንጢሱ ንላዕሊ ከይድ ቢሎም መዓንቲ። ቢኮዝ እግዚኣብሔር ከምኡ እዩ ባህሪ። ንዳዊት ባርያ ረኸብክዎ ብሓድሽ ቅብኣት ቀበኽዎ ብል ከሎ እግዚኣብሔር ሓደ ነገር ምስ ኪዳን ኣትዩ ኣሎ። እንታይ ዝገብር? ልዕል ዘብል እዩ። ኣሜን፣ ኣሜን። ነቲ ጎንኻ ዘሎ እስከ በሎ፣ ሎማዓንቲ እስከ በሎ። ናይ ምልዓል ግዜኻ እዩ በሎ እስከ። ናይ ምድያብ ግዜኻ እዩ እስከ በሎ። ማካሻ ካስኩስ። ታና ማካስኩስ። ክብርና ኣምላኽ ይኹን። እግዚኣብሔር ከም ዘሎ ኣሜን። ኣብዚ ጉባኤ እዚ ጸሊኺ ዝመጻ ሰብ ኣለኺ። ጸሊኺ ዝመጻ በቃ ሎማዓንቲ እግዚኣብሔር ሲ ታሪኸይ ክልውጦ ኣለኹ ዝበል ጓል እየ ዘለኹ። ታሪኸይ ሎማዓንቲ ክልወጥ ኣለዎ። ናይ መወዳእታ ግዜ ክኾን ኣሎ ዝበልኪ። እግዚኣብሔር ሎማዓንቲ ማሕተም ገይሩ ኣለኹ ኢልኒ። ነቲ ዘረባስ ማሕተም ተገይሩ ኣሎ። ኣሜን። ነቲ ዘረባስ ማሕተም ገይሩ ኣሎ። ዳዊት ከምዚ ንጸሊ ኣሎ። ኣብ 91 ኩላትና ንፈልጦ 14 ማለት እዩ። ኣጥቢቅካ ስለ ዘፍቀርካኒ ከናግፎ እየ። ንስመይ ስለ ዝፈለጥካኒ ልዕል ከብለካ እየ። ኣጥቢቅካ ስለ እንታይ ገርካኒ? ስለ ዘፍቀርካኒ ሲ ከናግፎ እየ። ንሽመይ ስለ ጸዋዕካኒ ልዕል፣ ልዕል። ናይ ልዕልና ሽመት ሎማዓንቲ ክትቀበል ኢኻ። ኣሜን። ናይ ልዕልና ሽመት። ኣነ ሎማዓንቲ ኣነ ኣይፈልጥን እየ። መንፈስ ኣምላኽ ስለ ዝዝኸን ዘሎ ዝዛረቦ ዘረባ ኣይፈልጥን እየ። እግዚኣብሔር ሎማዓንቲ ካብ ሲቹዌሽንካ ሎማዓንቲ ከውፀካ እዩ እግዚኣብሔር። ናብ ክብረት ሎማዓንቲ ኣምላኽ ብሓይሊ ከእትወካ። ኣሜን። ገለ ነገር ኣምላኽ ሎማዓንቲ ክሰርሕ የሱስ ጎይታ እዩ። ገለ ነገር ንሽመይ ስለ ዝፈለጥካ እየ። ንሽመይ ስለ ዝፈለጥካ ልዕል ከብለካ እየ። ከናግፈካ እየ። ካበይ? ካብ ዘለኻ ክትናገፍ ኢኻ። ንምንታይ? ንሽመይ ስለ ዝፈለጥካ እየ። ሽም እግዚኣብሔር ጽኑዕ ግንቢ እዩ። ጻድቕ ናብኡ ሃዲሙ ይዕቆብ ኢልዎ። እንድሕር ሽም ኣምላኽ ፈሊጥካስ ታራ ሰብ ኮንካ ኣይትነብርን ኢኻ። ሽም እግዚኣብሔር ልዕል እዩ ዘብል። ኣንታ ኣማኒ ናይ እግዚኣብሔር ሰብ ሽም ኣምላኽ ጸርካ ዘለኻ፣ ትሓልፎ ዘለኻ ታሪኽ እንድሕር ምስ ናይ ኣምላኽ ነገር ዘይሰማማዕ ኮይኑ ሎማዓንቲ ብኢየሱስ ምውጻእ ይኹነልካ። ዳዊት ሲ ናይዚ ኩሉ ክብረት ምንጩ እንታይ እዩ? ንሽምካ ስለ ዝፈለጥካዮ፣ ንሽሙ ስለ ዝፈልጦስ ልዕል ኣበሎ። ዳዊት ዝኾነ ሓደ ግዜ ኮኒ ማካሻካስ ከምኡ ይርኢ ንእግዚኣብሔር ንዓይ። ዳዊት ሓደ ግዜ ፋንድያ ይረግጽ ነይሩ። ደድሕሪ ኣባጊዕን ደድሕሪ ኣብዑርን ይኸይድ ነይሩ። ከምኡ ድዩ ሓቀይ? ሳኦል ምጽውዖ፣ ምስ ሳኦል ክዛረብ ከሎ ሳይ ኢልዎ፣ ኣብ በረኻ እግዚኣብሔር ኣምላኽ ሲ ዝመሃረኒ ትምህርቲ ኣሎ። እንታይ ይምሂርካ ኢልዎ። ካብ ኣፍ ድብን ካብ ኣፍ ኣናብስን እንታይ ምምንዛዕ? እ? ዕያውቲ ምምንዛዕ ሲ ምሂርኒ እዩ። ነዚ ዘይግዙር ፍልስጤማዊ ሎማዓንቲ እግዚኣብሔር ኣብ ኢደይ ኣሕሊፉ ሂቡኒ፣ ኣነ ኸኣ ርእሱ ካብኡ ክወስዳ እየ ኢልዎም። ቢኮዝ ናይ ዳዊት ህይወት ሲ ደድሕሪ በጊዕን ደድሕሪ ኣጣልን ምኻድ ነይሩ። እግዚኣብሔር ግን ኪንኡ ሲ ርእዩሉ። እንታይ ድዩ? ወርቅን ብሩርን መርገፂ እግሩ ክኸውን። ኣንታ ዓው ኢልካ ኣሜን በለኒ። ወርቅን ብሩርን ስጋ ካብ ፋንድያን ካብ ዒባን ምርጋእሲ ናብ ወርቂ ምርጋእ ግዜኡ ሓንቲ መዓልቲ ከም ዘላ ፈሊጡስ እንታይ ገይርዎ? ኣዳልይዎ። ንምንታይ? ንሽመይ ስለ ዝፈለጦስ ልዕል ከብሎ እየ። ንሽመይ! ናይ ክራይስት ሽም ሓያል ሽም እዩ። ፓክድ ፓወር ኔም ይብሉ ኣነ። ዕቑር ሓይሊ ዘለዎ ሽም እዩ ናይ ክርስቶስ። ሽም ክርስቶስ እናፈለጥካ ልዕል ክትብልስ ብግዲ ይብለካ ኣለኹም። That's why ዳዊት ሲ ንሽም እግዚኣብሔር እንታይ ኢሉ? ጽዋይ መሊኡ? ጽዋይ የንጀርብብ? ዝመልእ ጥራሕ ኣይኮነ ሎማዓንቲ። ዘንጀርብብ እንኮላ እየ ሎማዓንቲ መጽእ። ዘንጀርብብ በቃ ሰብ ዝርእዮ፣ ሰብ ዝካፈሎ፣ ሰብሲ ዝሕዞ፣ ሰብ ዝጭብጦ ነገር ሎማዓንቲ ካባኻ ክመጽእ እዩ። ኣብ ኤቭሪ ናትካ ዳይሜንሽን ሎማዓንቲ ኣምላኽ ምስክረይ። ኣብ ኤቭሪ ዳይሜንሽን ሎማዓንቲ ናትካ። ግደፎ፣ ግደፎ ይቃጸል ሎማዓንቲ እንተ ምክንያቱ እግዚኣብሔር ዘርኢ መንፈስ ኣሎ። ንሕዳ ተረኛ ኮይኑ ይተዎ ሎማዓንቲ መንፈስ። ምክንያቱ ሎማዓንቲ ማካስ ተካሽ ላቫንቶሶ ቪና ማሳካሽ ሪቫና ሞንት ንሽመይ ስለ ዝፈለጥካ ግደፎ፣ ግደፎ፣ ግደፎ ኢለካ፣ ግደፎ፣ ግደፎ። ከም ድላዩ ይኹን። መንፈስ መጺኡ ይተንክፎ ሎማዓንቲ ናይ ንግስነት ካባ ይልበስ። የሱስ ጎይታ እዩ። ዳዊት ሸውዓተ ኣብ ዘለዎ ውሉድ እዩ ነይሩ። ሓቀይ ምሽ? ወዲ እሰይ፣ ዳዊት ወዲ እሰይ። ማእካሽ ላካስ። ሎማዓንቲ ሓደ ቅብኣት ሒዙ ዝመጸ መልኣኽ ኣሎ ጉባኤ እዚ። ቅብኣት ሒዙ ዝመጸ መልኣኽ ኣሎ። ኣምላኽ ምስክረይ። ትፈልጡ ዲኹም? ተዛሪበ ኣለኹ ደግመ። ተዛሪበ ኣለኹ ደግመ። ተዛሪበ ኣለኹ ደግመ። ሳኦል ክቕባእ ከሎ ብምንታይ ተቐቢኡ? ብቢልቃጥ ተቐቢኡ። You hear me? ብምንታይ ተቐቢኡ? ብቢልቃጥ ተቐቢኡ። ዳዊት ክቕባእ ከሎ ግን ብቐርኒ እዩ ተቐቢኡ። ቢልቃጥ ንሳኦል ክደልዮ ከለኻ እንዳቐመጥካ ኢኻ ትደልዮ። ሳኦል ድራይ ኢኻ ትብል። ቀርኒ ግን ኮፍ ኣይብልን እዩ። ቀርንስ ኮፍ ኣይብልን እዩ። ምክንያቱ ኮፍ ተቢልካ ክከዓው እዩ። ስለዚ ሳሙኤል እንድሕር ደኣ ንዳዊት ኮይኑ ሒዝዎ ይደሊ። ዳዊት ዝረኣየ እዩ ዝብል። ኣንታ ዓው ኢልካ ኣሜን በለን ሎማዓንቲ። You know፣ ምክንያቱ ቢልቃጥ እንድሕር ኮይናስ ቢልቃጥ ኣርባዕተ ኣንጎሎ እዩ እዚ ኮፍ ትብል፣ ሽዑ እንታይ ትብል? ሳኦል ዝረኣየ ኣሎ ድዩ? ሳኦል ወዲ ቄስ ዝረኣየ ኣሎ ድዩ? ክመጽእ ባዕሉ ደው ኣብላ ገለ ምስ መጸ ትኽዕወሉ። ቀርኒ ሒዝካ ቅብኣይ ተልካ ግን ቀርኒ ሒዝካ ከምዚ ኢልካ ኢኻ ትኸይድ። ኣንታ ኣበይ ኣሎ እቲ ንእሽተይ ኮተቴ? ኣበይ ኣሎ እቲ ንእሽተይ ትመስል? ኣበይ ኣሎ ዝተናዓቐ? ኣበይ ኣሎ ብሽግር ዝሓለፈ? ብጸበባ ዝሓልፍ ዘሎ ኣበይ ኣሎ? ብመከራ ዝሓልፍ ኣበይ ኣሎ? ብሕማም ዝሓልፍ ኣበይ ኣሎ? ብድኽነት ዝሓልፍ ኣበይ ኣሎ? በርዑ ዝኸበሮ መን ኣሎ? ሎማዓንቲ ዝቕብኣት ትብል ኣለኹ ኣብዚ ጉባኤ እዚ። ናይ እግዚኣብሔር ዘይት ሎማዓንቲ። ናይ እግዚኣብሔር ዘይት ሎማዓንቲ። ናይ እግዚኣብሔር ቅብኣት ሎማዓንቲ። ናይ እግዚኣብሔር ዘይት ሎማዓንቲ። ኣብዚ ጉባኤ እዚ ሎማዓንቲ። ታረኛ ዝኾነ ሎማዓንቲ ይቀበል። ታረኛ ሎማዓንቲ ይቀበል። ታረኛ ኣነ እየ ዝብል ሎማዓንቲ። ኣነ ግዜ እየ ዝብል ሎማዓንቲ። ሰዓት እየ ዝብል ሎማዓንቲ። ኣነ እየ ዝብል ሎማዓንቲ። እዚ ቅብኣት እዚ ንዓይ የድልየኒ ዝብል ሎማዓንቲ። ቅብኣት ናይ እግዚኣብሔር ብቐርኒ ናይ ጎባይ፣ ብቐርኒ ናይ ጎባይ፣ ብቐርኒ ናይ ጎባይ። ኣብዚ ጉባኤ እዚ ሎማዓንቲ ብሓይሊ እናዘወረ እዩ። ናይ እግዚኣብሔር መልኣኽ ሎማዓንቲ ብሓይሊ እናዘወረ እዩ። ናይ እግዚኣብሔር ክብሪ ሎማዓንቲ ብሓይሊ፣ ኣያ፣ ኣያ፣ ኣያ። ናይ እግዚኣብሔር ሓይሊ፣ ናይ እግዚኣብሔር መልኣኽ ሎማዓንቲ ወርድ ኣሎ። በዚ መፂኡ ኣሎ፣ በዚ ኸዓ ሎማዓንቲ ኣምፀኽዎ በጌታ የሱስ። በዚ ኸዓ ኣምፀኽዎ ሎማዓንቲ። ተቐበሉ ናይ እግዚኣብሔር ክብሪ ሎማዓንቲ። ተቐበሉ ናይ እግዚኣብሔር ክብሪ ሎማዓንቲ። ተቐበሉ ናይ እግዚኣብሔር ሓይሊ ሎማዓንቲ። ቀርኒ ዘይቲ ሎማዓንቲ። ዘይቲ ሎማዓንቲ። ናይ እግዚኣብሔር ዘይቲ ሎማዓንቲ። በኢየሱስ ስም። ናይ እግዚኣብሔር ሓይሊ ሎማዓንቲ። ኣብዚ ጉባኤ እዚ ማካ ሻካታ ሞሮቫ ታታታ። ኣይ፣ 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 ኣይ። ሞኮሶቦሽ፣ ሪቫራቦስ፣ ኣጋንንቲ ዝብጀው፣ ነጋንንቲ ዝብጀው፣ ንሕማም ዝብጀው፣ ንሽግር ዝብጀው፣ ናይ እግዚኣብሔር ቅብኣት ዝስከሙ ሰባት ሎማዓንቲ። ኣብዚ ጉባኤ ሪኣ ኣለኹ ሎማዓንቲ። ኣብዚ ጉባኤ ሪኣ ኣለኹ ሎማዓንቲ። ተቐበሉ ናይ እግዚኣብሔር ክብረት፣ ተቐበሉ ናይ እግዚኣብሔር ሓይሊ፣ ተቐበሉ ናይ እግዚኣብሔር ሓይሊ፣ ተቐበሉ ናይ እግዚኣብሔር እሳት፣ ተቐበሉ ናይ እግዚኣብሔር እሳት። እሳት ሎማዓንቲ መፀኝ። ቅብኣት እናወረደ ሎማዓንቲ። ሓይሊ እናወረደ ሎማዓንቲ። ተቐበሉ ሎማዓንቲ። ኣይሕለፍካ ሎማዓንቲ። ቀርኒ ዘይቲ፣ ብቐርኒ ጎባይ፣ ብቐርኒ ጎባይ፣ ብቐርኒ ጎባይ ሎማዓንቲ እግዚኣብሔር። መበበበበበ፣ ኦረበበበበሰ፣ ኦረበበበ። ኣይ፣ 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 ኣይ። ተቐበሉ ሎማዓንቲ ናይ እግዚኣብሔር ቅብኣት። ናይ እግዚኣብሔር ቅብኣት መፅእ ኣሎ። ይወርድ ኣሎ ሎማዓንቲ። ናይ እግዚኣብሔር ቀርኒ፣ ናይ እግዚኣብሔር ቀርኒ፣ ናይ እግዚኣብሔር ቀርኒ፣ ናይ እግዚኣብሔር ቀርኒ፣ ናይ እግዚኣብሔር ቀርኒ። ማራታታታታ። ኦራ ባባባባ። ኦያያያያያ። ናይ እግዚኣብሔር ቀርኒ ሎማዓንቲ ዘውር ኣሎ። ተቐበሎ ሎማዓንቲ በኢየሱስ። ተቐበሎ ሎማዓንቲ በኢየሱስ። ናይ እግዚኣብሔር ቀርኒ ዋካሻታታ። ኦራ ባባባባ። ኦራ ታታታታ። ኦራ ባባባባ። ኦያያያያ። ኦራ ታታታ። ማካሳካሻካሽ። እናወረደ ሎማዓንቲ ዘይቲ እናወረደ። ቅብኣት እናወረደ ሎማዓንቲ በለካ ኣለኹ። ዘይቲ ናይ እግዚኣብሔር እናወረደ ሎማዓንቲ። ውይ፣ ኣያ፣ ኣያ፣ ኣያ። My God። ኣሜን። ሻካታሽ። ማራቦትያስ። ሻካታ። ሊካ ታራቦስ ከሞዴራውስ። ኣሜን። ውይ። ማፕሮቲያስ። ማራካቲያስ። ዲናሞስ። You know፣ ኢለካ እየ፣ ሎማዓንቲ ፍሉይ ቅባትን ፍሉይ መንፈስ ዘሎ ጉባኤ እዩ። ኖርማል ኣይትወፅን ኢኻ። ወላ ተፀዊካ ስማዕ፣ ወላ ተኣሲርካ ስማዕ፣ ሎማዓንቲ ኣምላኽ ምስክረይ ናይ በረኸት መዓልትኻ እዩ። ናይ ምውፃእ መዓልትኻ እዩ። ንኽንደይ ዓመት ንኣምላኽ ጸቢኻ ኣለኻ፣ ሎማዓንቲ ግን መዓልትኻ እዩ። The right time is now። እቲ ልክዕ ግዜ ናትካ ሎማዓንቲ እዩ። እቲ right time ሎማዓንቲ ናትካ እዩ። በቃ ሎማዓንቲ ኣምላኽ ምስክረይ። ከምዚ የርእየኒ ኣሎ እግዚኣብሔር። ማሻካታካታካሽ። ኣብ ልዕሊ ጉዳይካ ሎማዓንቲ ትረግጥ ክትጅምር ኢኻ። ኣሜን። ዳረገጽካ ትያ ሎማዓንቲ። ጉዳይካ ከም ትረግጦ ክትጅምር ኢኻ። ኣሜን። ናባይ ንዓይ ኣይትምጥነንን ኢኻ። ንዓይ ኣይትምጥነንን ኢኻ። ንዓይ ኣይትበቅዕን ኢኻ። ምሳይ ወላ ሓንቲ የብልካን። ኣነ ስዒረካ እየ። እስኻ ማያያያያያ። ኦያ። ሻና ማካሰካሽ። ንኽንደይ ዓመት ረጊጽካ ሎማዓንቲ ትረግጾ ኢኻ እብለካ ኣለኹ። ንኽንደይ ዓመት ገዚእካ ሎማዓንቲ ትገዝኦ ኢኻ። ንኽንደይ ዓመት ኣሳቒካ ሎማዓንቲ ትሳቐዮ ኢኻ። ንኽንደይ ዓመት ልዕሌኻ ገዚኡ ሎማዓንቲ ትገዝኦ ኢኻ። ንኽንደይ ዓመት ኣሳቒካ ሎማዓንቲ። ማፓታካታታታታታ። ኦራ ታታታታታታ። ኦራ ባባባባባያ። ኦራ ባታታታታታ። ኦራ ሻ፣ ሻ፣ ሺ፣ ናማካሳካሽ። ኦራ ባታካሽ። ዲናሞስ። ፕሮስ። የሱስ ጎይታ እዩ። ሃሌሉያ። ሓደ ግዜ ዓይነ ስውር ናብ ጎይታ ኣምፂኦም። ዓይነ ስውር ናብ ጎይታ ኣምፂኦም። ማካታካሽ ኮስ። ዲናሞ ኮስ። ሽክላቦሪያስ። ዲናሞስ። ኣብ መንፈሳዊ ዓለም ሓደ ነገር ሪአ ኣለኹ። ኣምላኽ ምስክረይ ሎማዓንቲ ከምኡ ኮነልካ። ኣሜን። ሓደ ዕውር ሲ ሪኦሞ። እዚ ሲ ኣቦኡ ድዩ በዲሉ ወይስ ንሱ እዩ በዲሉ ብዕውሩ ዘሎ ኢሎሞ። ንሱ ይበደለ፣ ኣቦኡ ከዓኒ ኣይበደለ። ክብሪ ኣምላኽ ኣብኡ ምእንታን ክረአ ኢሎም። ዋዕ ኢሎሞ ሽዑ። ክብሪ ኣምላኽ ኣብኡ ክረአስ ዓዊሩ ምርኣይ ስኢኑ። እወ። ሕጂ ንሳቶም እንታይ ይመስሎም ኢልኩም? ዕውር ምዃኑስ ክብሪ ኣምላኽ። ኖ። ክብሪ ኣምላኽ ሲ ብምኽፋት ዓይኑስ ክግለጽ እዩ ዝብሎም ዘሎ። ኣንታ ዓዊርካ እንዳ ኣሜን በል ሎማዓንቲ ኣነ። ብምኽፋት ዓይኑ ሲ ክብሪ ኣምላኽ ክግለጽ እዩ ይብሎም ዘሎ። ሕጂ ሲ ብዙሓት ሰባት ሲ ክብሪ ኣምላኽ ክርእዮም ኢሉ። ኣሜን። ሽዑ ሲ ተተንከፎስ ዓይኑ ርእዩ። ኦም ርኢ ኣለኹ ኢሎ። ኖ፣ ተተንከፎ ከይካ ተሓጺብካ ምጻእ፣ ተተሓጸበ ሲ ትኽክል ርኢ ኣለኹ። ሎማዓንቲ ኣምላኽ ምስክረይ። ነጋንንቲ ንመናፍስቲ ትርእየሉ ኣዒንትኻ ሎማዓንቲ ከፊቱ። መላእኽቲ ትርእየሉ ኣዒንትኻ ሎማዓንቲ ከፊቱ። ጽድቅን ቅድስናን ትርእየሉ ኣዒንትኻ ሎማዓንቲ ከፊቱ። በረኸትካ ዝኸፈተ ሎማዓንቲ። ኣታ ሎማዓንቲ ኣዒንቲ ከፈት ያና ኣይፈልጥን። መላእኽቲ ዝርእዩ ሰባት ሎማዓንቲ ኣብ ጉባኤ እዚ። መላእኽቲ ዝርእዩ ሰባት ሎማዓንቲ ኣብ ጉባኤ እዚ። መላእኽቲ ዝርእዩ ሰባት ሎማዓንቲ ኣብ ጉባኤ እዚ። ከምኡ ኢሎ ዮናታን ኢሎ፣ መላእኽቲ ክወርዱን ክድይቡን ሲ ከም ትርኢ ሲ ብሓቂ ብሓቂ እብለካ ኣለኹ ሎማዓንቲ ታረኛ ኢኻ ንስኻ። ኣምላኽ ምስክረይ ሎማዓንቲ። እግዚኣብሔር ሎማዓንቲ ኣዒንትኻ ከፊቶ። ኣታ ከምኡ ኣለኹ ሎማዓንቲ። መላእኽቲ ክወርዱን ክድይቡን፣ መላእኽቲ ክወርዱን ክድይቡን፣ ኡይ! መላእኽቲ ክወርዱን ክድይቡን። ኣንታ መን ኣነ ዝብል ሎማዓንቲ። የዕንተይ ዝኽፈት ዝብል፣ ክብሪ ኣምላኽ ብኣይ ዝግለጽ ዝብል። ሎማዓንቲ ናይ ብዙሓት ሰባት ኣዒንቲ ከፊቱ። መላእኽቲ ክወርዱን ክድይቡን። ኡይ! ያ ካሳራ ጃ ያ ያ ያ። ኦ ሻታታ። ፕሮቶቪና ማካታራ ካታ። ፕሮሶቪና ሞሳካ ሸካላ። ሪቫናሞስ። ፕሮቶ። እንታይ ብለና እግዚኣብሔር መሲልካ? ነረካ ኣሜን። ፊልጶስ እዩ። ፊልጶስ ሒዝዎ መጺኡ ንናትናኤል ሓቂ እዚ ኢልዎ፣ ሓጢኣት ዓለም ዘርሕቕ ገንሸል ኣምላኽ፣ ወዲ ኣምላኽ ገለ እዩ። ሽዑ እንታይ ይብል ናትናኤል? ካብ ናዝሬት ገለ ጽቡቕ ክወጽእ ይኽእል ድዩ? ናትናኤል፣ ገና ናባይ ከይመጻኻ ከለኻ ኣብ ትሕቲ ኦም ከለኻ ረኣኹኻ። ዋእ! ንዓይ? እወ። ምክንያቱ ገለ ነገር ነይራ እያ ብኣ። ገለ ሃፐን ነይራ እያ፣ ሓቀይ? ኣብ ትሕቲ ገረብ ጥራሕ ኣይኮነን። ካልእ መዓልቲ ክነግረኩም እያ። ገለ ነገር ግን ነይራ እያ ብኣ፣ ድሓስባን ድዛረባን ንዓይ ገሊጹሉ። ዋእ! እስኻ እንታይ ኢኻ? ኣምላኽን ጎይታይን ኢኻ ኢልዎ። ናትናኤል፣ እዚ ዝተዘርኩኻ ዶ ተገሪምካ ኢልዎ። ገና፣ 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 ገና። ኮፍ በል ናይ ኣምላኽ። ገና፣ ገና፣ ገና እስከ በል፣ ገና፣ ገና፣ ገና እስከ በል። ገና፣ ገና እስከ በል። ገና፣ ገና እስከ በል፣ ገና፣ ገና፣ ገና። ገና፣ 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 ገና። እዚ መጀመርታ እዩ በሎ። እዚ መጀመርታ እዩ በሎ። እዚ መጀመርታ እዩ በሎ። እዚ መጀመርታ እዩ በሎ። ገና፣ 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 ገና። ኣታ እግዚኣብሔር ሓው ኢየሱስ። ናይ እግዚኣብሔር ሳት ሎማዓንቲ። ገና፣ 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 ገና። ገና፣ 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 ገና። ገና፣ ገና፣ ገና በሎ። ገና፣ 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 ገና። ገና፣ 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 ገና። ገና፣ ገና፣ ገና። ክብሪ ኣሎ። ገና ክብሪ ኣሎ። ገና ክብሪ ኣሎ። ገና ክብሪ ኣሎ። ካብኡ ዝበልጽ ነገር ኣሎ። ካብኡ ዝበልጽ ነገር ኣሎ። ገና፣ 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 ገና። ካብዚ ዋይ፣ ኣይ፣ ኣይ፣ ኣይ። ገና፣ ገና በሎ፣ ገና፣ ገና፣ ገና። ሻታ ካቻካሽ። ሪቫና ማካቶሮቦሲያስ። ውይ። ገና፣ ገና ካብ ዝበልጽ ክብሪ ኣሎ፣ ካብ ዝበልጽ ሓዊ ኣሎ፣ ካብ ዝበልጽ ቦታ ኣሎ፣ ካብ ዝበልጽ ሓይሊ ኣሎ፣ ካብ ዝበልጽ ቅብኣት ኣሎ፣ ካብ ዝበልጽ ጸጋ ኣሎ፣ ካብ ዝበልጽ ፍልጠት ኣሎ፣ ካብ ዝበልጽ ቦታ ኣሎ። ሎማዓንቲ ኣሜን በል ሎማዓንቲ። ኣነ እየ ሎማዓንቲ ዝብል፣ ዳረኛ እየ ዝብል ሎማዓንቲ። ገና፣ ገና ናተይ ነገር መጽእ ኣሎ ዝብል፣ ናተይ ነገር መጽእ ኣሎ፣ ናተይ ነገር ይወርድ ኣሎ፣ ናተይ ነገር ይወርድ ኣሎ፣ ናተይ፣ ያ፣ ያ፣ ናተይ ይወርድ ኣሎ። ኣውርዶ፣ ኣውርዶ ሎማዓንቲ። ኣውርዶ፣ ኣውርዶ፣ ያ፣ ሳካሽ። ሪባዳባዳቦስ ዳናሞስ። እንታይ ዲኻዮ? እንታይ ኾንካ ደኣ ከምዚ ኢልካ መስኪንካ ኢልዎ። እንታይ ደኣ ኾንካ ናይ ብሓቂ ኣምላኸይን ጎይታይን ኢልካ ደኣ ኢልዎ። እዚ ቀሊል ነገር ርኢኻስ ኣምላኸይን ጎይታይን ትብል ኣለኻ? ኣንታ ብቑሩብ ተመስግን ሰብ፣ ብቑሩብ ተመስግን ሰብ። ታረኛ ኾንካ ብዙሕ ነገር መጽእ ኣሎ ናባኻ። ኣንታ ብቑሩብ ተመስገንካዮ ንእግዚኣብሔር፣ ብንእሽቶ ነገር ተመስገንካዮ ንእግዚኣብሔር። በቃ ኣመስጊነካ እየ ዝበልካ እግዚኣብሔር፣ በቃ ኣመስጊነካ እየ ዝበልካ እግዚኣብሔር። እሱ መጀመርታ እዩ፣ ሎማዓንቲ ብሉጽ ነገር ኣሎ። እሱ መጀመርታ እዩ፣ ሎማዓንቲ ክቡር ነገር ኣሎ። እሱ መጀመርታ እዩ፣ ሎማዓንቲ ዝሓይሽ ነገር ኣሎ። እሱ መጀመርታ እዩ፣ ተመስገንካሉ ነገር። እዚ ተመስገንካዮ ሎማዓንቲ መጀመርታ እዩ። ኣያ፣ ኣያ፣ ኣያ። እንታይ በሎ እግዚኣብሔር? ኣብ ስርሐይ የዕዊትካኒ፣ ኣብ ትምህርተይ የዕዊትካኒ፣ ኣብ ናብራይ የዕዊትካኒ፣ ኣብ ሓዳረይ የዕዊትካኒ። እሱ መጀመርታ ይብለካ ኣለኹ። ሎማዓንቲ ካልእ ነገር ኣሎ። ሎሚ ካልእ ነገር ኣሎ። ካልእ ብሉጽ ነገር ሎማዓንቲ ኣሎ። ካልእ ዝሓይሽ ነገር ሎማዓንቲ ኣሎ። ካልእ፣ ኣይ፣ ኣይ፣ ኣይ። ብሉጽ ነገር ኣሎ። ዳውድ ዶ ክኸይድ፣ ሰዓት ክኸይድ ዘሎ። የሱስ ጎይታ እዩ። ኣብ ግብረ ሃዋርያት 16:16 ናይ በረኸት ነገር ዝዛረብ ኣለኹ። ኣብኡ ወዴ፣ ኣብኡ ዛሪበ ክውዴ። ማካሻ ካታካ። ፕሮቲት ኣቫንታ ሳኪያ ሻላቦሪያ። ሪቫና ማንቶሶ ኪላቮስ። ፕሮቶ ቪና ማካዳላ ቦዲያ ላቮስ ሶሪቫናስ። ኣብ ግብረ ሃዋርያት 16:16 ጳውሎስን ሲላስን እዮም ሓቀይ? እናኸዱ ከለዉ ሲ፣ ወኩ እናገበሩስ ሓንቲ ጠንቋል ትመጽያ። ሓንቲ ጠንቋል ትመጽያ። እንታይ ይብል ቃል ኣምላኽ ኣብ 16? እሳ ነቶም ኣብኡ ዘለዉ ኣውራታት እንታይ ረብሖም እያ ነይራ። እንታይ ነይራ? ዓው ኢልካ ብዙሕ ተርብሖም ዝነበረት ጠንቋሊት እያ። ብዙሕ ረብሓ ነይርዎም ካብኡ። ካብ መን? ካብታ ጠንቋሊት። ሰይጣንሲ ብኣ ሓሊፉስ እንታይ ይገብሮም ነይሩ? ይባርኾም ነይሩ። ስለዚ ብዙሕ ረብሓ ነይሮም። ምእንታን ከይትፍለጥ ከኣኒ ሲስተም ዘለዋ፣ ጥበብ ዘለዋ ሰብ እያ። እንታይ ትብል? ደቂ ልዑል ኣምላኽ እዮም። መንገዲ ኣምላኽ ከኣኒ ይነግሩኹም ኣለዉ እሞ ስምዑ። ስምዕዎም እንዳበለስ መዓልቲ ናብ መዓልቲ ካሻከት ደድሕሪኦም ትመጽእ ነይራ። ደሓር ጳውሎስ ኣላልይዋ። ግልጽ ኢሉ፣ ኣንታ ወዲ መዐገርገሪ፣ ጽቡቕ እምበር ሰናይ፣ ሕማቕ እምበር ሰናይ ትፈልጥ፣ ሎማዓንቲ በጌታ ብየሱስ ምገንሐካ ኣለኹ ኢልዎ። ካብኣ ልክዕ ምስ ወጸ፣ እንታይ ተለቂቑ መሲልኩም? ብሌሲንግ ነቲ ዓዲ ተለቂቑ። እቶም ብረብሓ ዝነብሩ ነበሩ ተወቂዖም። ረብሕኦም ከም ዝጎደሎም ፈሊጦምሲ ንሃዋርያ ጳውሎስ ስሒቦም ናብ ሕጊ ኣምጽዎ ደው ኢሉ። ኣብቲ ዓዲ ግን ወንጌል ብሓይሊ ሰቢኹ። በረኸት ብሓይሊ መጺኡ። ሎማዓንቲ ከምኡ እየ ይብለካ ኣለኹ። ጠንቆልትን ደገምትን ሎማዓንቲ ክሕደጉ እዮም ይብለካ ኣለኹ። መደቑ ዝዓገቡ ሎማዓንቲ ክህድም ሕንደ እዩ። 666 ሎማዓንቲ ክሕደግ እዩ። ሃፍቲ ዘመሓድር ዘሎ ናይ ጠባት ሓይሊ ሎማዓንቲ ክሕደግ እዩ። ሕተት ኢኻ። ኩሎም ሃፍታማት ናይ ምድሪ፣ ኩሎም ሃፍታማት ናይ ምድሪ ናይ ምንታይ እዮም? ናይ ጥልመት መሳርሒ እዮም። ሓቀይ ደ? ኩሎም ብምሉኦም ሃፍታማት ናይዛ ምድሪ ናይ ጸልማት ወኪል እዮም። ሎማዓንቲ ኣብዚ ኮይና ንምንጥሎም ኣለና። ኣብኡ ደሎ መንፈስ ሎማዓንቲ ገናሕናዮ። እቲ ሃፍቲ ሎማዓንቲ ናባኻ ይምጻእ። እቲ ብለሲንግ ሎማዓንቲ ናባኻ ይምጻእ። እቲ ክብረት ሎማዓንቲ ናባኻ ይምጻእ። ብሓይሊ ሎማዓንቲ ናባኻ ይእቶ። በኢየሱስ ስም። ኣሜን። ደው ኢልና ክንጽሊ ኢና። ማራካስ ሻታካስ ሪካና ማክላ ቦዲያ ላቦስ ሻሎስ። ኦ ሃሌሉያ። ማራታታታታታታታስ። እስከ ኣምላክ ክንባርኾ ኢና። ሎማዓንቲ እግዚኣብሔር ኣብ ህይወተይ ዝገበርካዮ ነገር ኣሎ። ኣሜን። እግዚኣብሔር ኣብ ህይወትካ ዝገበሮ ነገር ኣሎ። እግዚኣብሔር ኣብ ህይወት ዝገበሮ ነገር ኣሎ። ብሉጽ ነገር፣ ብሉጽ ነገር፣ ብሉጽ ነገር እግዚኣብሔር ኣብ ህይወት ገይሩ ኣሎ። ዝሓይሽ ነገር ኣብ ህይወት እግዚኣብሔር ገይሩ ኣሎ። ሰናይ ነገር እግዚኣብሔር ኣብ ህይወት ገይሩ ኣሎ። ኣምላኽ ምስክረይ ሎማዓንቲ እግዚኣብሔር ራካቶ ሶሪ ባባ ካታ ሪባና ሞንት ሺሪባና ሞስ። ሕጽር ዝበለ ግዜ ክጽልይ። ኣሜን። ማሻካቶስ። ኦኬ። ጽናሕ ሰብ፣ ጽናሕ። ናይ ኣምላኽ ሰብ። ኣብ ጸለይ ሰብ፣ ሕራይ? ንዓ እስኻ፣ እስኺ፣ እስኻ፣ ክልቲኦም ንዓ፣ ሰለስቲኦም። ማራካስ ኮብሽ ካሮስ ካሮስ ዳና ማካሮስ ኮብሽ ሊባና። ንዒ ሰብ ቆልዓ ሓዝላ ንዒ። ማራካስ ኮብሽ ካሮስ ዲና ማክሎ ወተን ክላቦስ። ሓደ ጎዲሉ ኣሎ። መን ሓደ ጎዲሉ ኣሎ። ሓደ ንዒ ስኺ ስኺ። እዋ ሻክላ ሞስኮስ ራካቲና ሞስኮስ ንዒ ስኺ። ፖ ኣያያያያያያ ላካቲ ክላቦስ። ናይ ኣምላኽ ሰብ ኣብ ዘለኽዮ፣ ኣብ ዘለኽዮ፣ ደሓን ኣብ ዘለኽዮ፣ ኣብ ዘለኽዮ ምስኦም እተይ ከለኹ ሕራይ ምስኦም ኣለኺ ኣብ ዘለኽዮ። ማካቶ ክሎቦስ ከብክሎ ሻካ ቺካ ቦሪያስ ሪቫናሞስ ድሕሪት እዋ ታናካውሻ ላቫንቶሶ ኪና ሞክሎስ ታናሞሶ ክሪያስ ዲና ሞክሎስ ክላቦስ። ሕጂ ሓደ ነገር ክነግረኩም እየ። ኣሜን። እዚኦም ኣብ ዘለዉ ክነግረኩም እየ። ኣብዚ ናይ ኣምላኽ ሰብ ኣላ። ራእይ ንዓይ፣ ራእይ ንዓይ። እስኺ ናይ ኣምላኽ ሰብ ኢኺ። ብዙሕ ክትጽሊ ከለኺ ርእየ ከለኹ፣ ብዙሕ ክትዋግኢ ከለኺ ርእየ ከለኹ፣ ብዙሕ ዋጋ ክትከፍሊ ከለኺ ርእየ ከለኹ፣ እግዚኣብሔር ኢልኒ ሎማዓንቲ ናብ ክብሪ ሎማዓንቲ እትያ ኣለኹ ኢልኒ። That's why ኢልኒ ኣብዚ ጉባኤ እዚ እስኺ ብምህላውኪ ብዙሕ ሰብ ክባረኽ ከሎ ርእየ። ብሰንኪኺሲ ብዙሕ፣ ኣነ ኣይፈልጠክን እየ። እግዚኣብሔር ግን ከምዚ ኢልኒ፣ ብሰንካሲ ብዙሕ ሰብ ክባረኽ ኢልኒ። እዚኦም ኣብ ዘለዉ፣ እዚኦም ኣብ ዘለዉ ናትኪ መንፈስ ክማቐሎ ከሎ ርእየ። ስፔሻሊ ናይ ጸሎት መንፈስ ርእየ ኣለኹ። ናይ ጸሎት ስፒሪት ርእየ ኣለኹ። እግዚኣብሔር ኢሉ ሎማዓንቲ እዚኦም ክካፈሉ እዮም። እዚኦም ኣብ ዘለዉ ንዕዮ የውፅኦም ዘለኹ ሎማዓንቲ። እግዚኣብሔር ገለ ነገር ኣብኦም ከፍስስ እዩ። ሎማዓንቲ ዝፈስስ ነገር ኣሎ ወይ? ምክንያቱ እግዚኣብሔር ሪፓስ ሰይጣን ሒዝዎ ዝነበረ ሎማዓንቲ ክልቀቕ እዩ። ሕጂ ገሊኦም መንፈሳዊ ዓለም የርድኦም እዩ፣ ገሊኦም ከዓ መንፈሳዊ ዓለም ዝርድኦም እዩ። ገለ ሰብሲ ኣብ ዘለዉ ሲ መንፈሳዊ ዓለም ዝርድኦም ኣሎ፣ መንፈሳዊ ዓለም ዘይርድኦም ኣሎ። ሎሚ ግን ብማዕረ ናይ መንፈሳዊ ዓለም ተኻፈልቲ ክኾኑ እዮም። እግዚኣብሔር ሎማዓንቲ ጸልዮም ኣይክጸግቡን እዮም፣ ኣንቢቦም ኣይክጸግቡን እዮም። ንኣምላኽ ክብሪ ንምሃብ ካብ ሎማዓንቲ ከናፍሮም ማካሳካ ሻካቦስ ሊባና ማካታስ ከናፍሮም ካብ ሎማዓንቲ ኣይክዕጾን እዩ። በቃ ንወንጌል ንኣምላኽ ንምዕያይ ሎማዓንቲ ኣምላኽ ኣእጋሮም ክህቦም እዩ። ንዕዮ ኣምላኽ፣ ንዕዮ ኣምላኽ፣ ንዕዮ ኣምላኽ፣ ንኣገልግሎት ኣምላኽ፣ ንምዕያይ ኣምላኽ ቀዳምነት ክህቡ እዮም። ልቦም ሲ ኣምላኽ ክጥቀመሉ እዩ። ናብሮም ሲ ኣምላኽ ክጥቀመሉ እዩ። ጉዕዞኦም ሲ ኣምላኽ ክጥቀመሉ እዩ። እግዚኣብሔር ከምኡ እዩ ኣርእየኒ። ሎማዓንቲ ታሪኾም ክልወጥ ኢልኒ። እናመሃርኩ ከለኹ ዓንተ ወይ ናይዚኦም ሰባት እናረኣየ ታሪኾም ሎማዓንቲ ክልውጦ ኢልኒ። ኣብ ማእኸል ነገስታትና ኣብ ማእኸል ህዝቢ እንዶ ከብሎም ኢልኒ። ንብዙሓት ሰባት ማካሻ ካታራቦሶ ሪባና ማካሽ በቃ ናይ ዕዮ ነገር፣ ናይ ዕዮ ደገ ማንም ክዓጽዎ ዘይክእል ክፉ ደገ ሎማዓንቲ። ማንም ክዓጽዎ ዘይክእል ክፉ ደገ ሎማዓንቲ። ማንም ክዓጽዎ ዘይክእል ክፉ ደገ ሎማዓንቲ። ሂበዮም ኣለኹ ኢልና ኣሜን። ማራባስ ራእይ ንሕጂ ኣሜን። ማካሽ ካውስ እዚ መንፈሳዊ ዓለም ፍልጥ እዩ። ብዙሕ መንፈሳዊ ዓለም ፈልጥ ኢኻ። ብዙሕ ጸሊኻ ኢኻ። ብዙሕ ኣንቢብካ ኢኻ። ስፔሻሊ ቅድሚ 4 ዓመት እግዚኣብሔር ናብ ዘርኣየካ ዳይሜንሽን ኣሎ። ቅድሚ 4 ዓመት ናይ ሕጂ እግዚኣብሔር ዘርኣየካ ዳይሜንሽን ኣሎ። ትፈልጦ ኢኻ፣ ጸሊኻ ኢኻ፣ ተነቢኻ ኢኻ፣ ፈዊስካ ኢኻ፣ ኣናጊፍካ ኢኻ። እግዚኣብሔር ኣብ ኢድካ ብዙሕ ተኣምራት ገይሩ እዩ። ግን ሰይጣን ከዓ ብሓይሊ ክቃለሰካ ከዓ ርኢኻ። 4 ወርሒ ዝሓለፈ ከዓ ሰይጣን ብሓይሊ ክዋጋካ ከሎ ከዓ ርኢኻ። ሎሚ ከዓ ስዒርካዮ ብሓይሊ ወፂኻ ከዓ ነብስኻ ርኢኻ። እግዚኣብሔር ኢሉ ሎማዓንቲ ናብ ልምምድ ሎማዓንቲ መልሲ ኣለኹ ኢሉ። ናብ ልምምድ ሎማዓንቲ መልሲ ኣለኹ ኢሉ። ኣሜን። ሓደ ካልኣይ ናትካ ክርኢ ከለኹ ሎሚ ክትጥሕስ ኢኻ። እንታይ ኢሉ እግዚኣብሔር ኣብ ሓደ ቀላይ እግዚኣብሔር ክእትወካ ከሎ ርኤ። እንታይ ኢሉ እግዚኣብሔር ሎማዓንቲ ወደይ ሓምቢሱ ክወፅእ ኢሉኒ። ምክንያቱ እግዚኣብሔር ተቐርቂርካ ኣለኻ፣ ብዙሕ ነገር ቀርቂርካ ኣሎ፣ ብዙሕ ነገር ተታሒዝካ ኣለኻ፣ ብዙሕ ነገር። እግዚኣብሔር ሎማዓንቲ ናይ መወዳእታ መዓልቲ እያ ኢሉኒ። ሎሚ ብቕብኣት ምጸጋ እንዳእምበር ኣእምሮ ብሓሳብ ኣይተሓዝን ኢሉኒ። ህያው እግዚኣብሔር ክነግረካ እየ ሎማዓንቲ ማካታ ራባሳካሽ 9 ወርሒ ምስ ኣምላኽ ተኸታተልካ ይኽርክ ክነግረካ እየ። እግዚኣብሔር ደገ ክፈተለይ፣ እግዚኣብሔር ደገ ክፈተለይ። መን ዓጽዎ ኣይትፈልጥን ኢኻ፣ ግን ተዓጽዎ ነገር ኣሎ። እግዚኣብሔር ሎማዓንቲ ብቕብኣትካ ሎማዓንቲ ክኽፈት እዩ። ምክንያቱ ክትዓዪ ተኾንካ ሲ እግዚኣብሔር ሲ ቅድም ከርእየካ ክእል ኣለዎ። ገለ ተኣምራት ከርእየካ ክእል ኣለዎ። እግዚኣብሔር ሎማዓንቲ ንወደይ የዕንቱ ዝርእዮ ተኣምራት ኣብ ህይወቱ ክገብር ኢሉኒ። ህያው እግዚኣብሔር ክትምስክር ትመጽእ ኢኻ፣ ደይብካ ክትምስክር ኢኻ። ምክንያቱ ልብኻ ጥዑም እዩ፣ ልብኻ ጥዑም እዩ። ንኣምላኽ ዘፍቅር ልቢ እዩ ዘለካ፣ ንኣምላኽ ዝኸውን ልቢ እዩ ዘለካ። ግን ተሃሲኻ ኢኻ፣ ብዙሕ መጉዳእቲ ዝወረደካ ሰብ ኢኻ። በቃ ትበኪ ኣለኻ። ሎማዓንቲ እግዚኣብሔር ኢሉኒ ናይ ሰሓቅ ግዜኻ ስለ ዝኣኸለ እዩ። ናይ እልልታ ሰሓቅ ግዜኻ ስለ ዝኣኸለ እዩ። ኣምላኽ ምስክር። ኩላትኩም ጉባኤ እናረኣኹሞ እበኪ ኣሎ፣ እናረኣኹሞ ክስሕቕ እየ። ኣሜን። ኣብ ዝሓፀረ ግዜ ኢሉኒ ልቡ ሂብኒ፣ ወደይ ልቡ ሂብኒ ኢሉ። ማካስ ተሓሒኻኒ ኢኻ፣ ተሓሒኻ ኢኻ። እግዚኣብሔር ግን ሎማዓንቲ ወደይ ኢሉኒ ናብ ዝኸበረ ቦታ ኣስቂለ ኣለኹ ኢሉኒ። ወደይ ሳልሳይ ከምዚ ኢሉኒ እግዚኣብሔር ራካስኮስ ከምዚ ኢሉኒ እግዚኣብሔር ላቫንታ ሳካሽ ሓደ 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 ክልተ ሰለስተ ሰባት ኣርእኒ። ሰለስተ ዋልድ ኣርእኒ። እንታይ ሰለስተ ዋልድ? ማካ ሳካ ወሽኩ ክሎቦስ ሪባናሞስ እግዚኣብሔር ኢልኒ ማካ ቱክሎቦስ ካባሽ ካቦስ ሪካናሞ ማካ ሳካ ቦስ ከባ ካላቦሽ ካቦስ ሪካናሞ። ኣይሰምዕዎን ኣለኹም፣ ኣይሰምዕዎን ኣለኹም። እቲ ዝርእሲ ርእኒ ይብል ኣሎ፣ ርእሲ ርእኒ ይብል ኣሎ። እቲ ዝርእሲ ማካ ሳካ ቦስ። ሻካ ሻካ ሻካ። ኣያያያ። ኣንታ ገለ መንፈስ ኣሎ ዝዋየት ኣሎ፣ መዓንታ ኣቦ ኣሎ በጌታ። ገለ ሓይሊ ኣሎ፣ መዓንታ ዝዋየት። ኣሜን። ክብሪ ንኣምላኽ ይኹን። ሰለስተ ሰባት ርኤ። ሰለስተ ሰባት፣ ሰለስተ ሰባት፣ ሰለስተ ኣዋልድ ሪኣ ኣለኹ። ሰለስተ ኣዋልድ ሪኣ ኣለኹ። የሕዋት ኣለዋኺ ድየን? ክንደይ የሕዋትኪ? ክልተ። ምሳኺ? ሰለስተ። ማካሸኮስ። ኣሜን። ኣሜን። እንታይ ኢሉ እግዚኣብሔር? ዋን፣ ቱ፣ ስሪ። ቅድሚ 3 ዓመት ኣበይ ነይርኪ? ቅድሚ 3 ዓመት ኣበይ ነይርኪ? ቅድሚ 3 ዓመት? እወ። ኣስመራ ነይረ። ኣስመራ ነይርኪ? የስ። ምስ ኣስመራ ነይርኪ? እወ። ምስ ኣምላኽ ትማጎቲ ነይርኪ? የስ። ምስ ኣምላኽ ትከራኸሪ ነይርኪ? ብጣዕሚ። እንታይ ክኸውን ጉዳይ ኢልኪ? እወ። እግዚኣብሔር ስድራ ሎማዓንቲ ሕሊፈ ሂበያ ኣለኹ ኢልኒ። ብዛዕባ ስድራኺ፣ ብዛዕባ ገዛኺ ክትበኺ ከለኺ ርእየኪ ኣለኹ። ብዙሕ ዋጋ ክትከፍሊ ከለኺ ርእየኪ። ሎማዓንቲ ናይ ብኽያት ግዜ ኣይኮነን፣ ናይ ሰሓቅ ግዜኹም እዩ። ማሻ እግዚኣብሔር ሎማዓንቲ ስድራ ሂበያ ኣለኹ ኢልኒ። ኣሜን። ሓደ፣ ብሰንክኺ ገዛኹም ክባረኽ እዩ ሎማዓንቲ። ኣሜን። ፋይናንሳዊ በረኸት ክባረኽ እዩ። ኣሜን። ኣምላኽሲ ካብ ብንእስነትኪ ጎረሮኺ ዝቃነዮ ሰብ እዩ። ንኣምላኽ ተግልግሊ ሰብ ኢኺ። እወ። መንፈስ ኣምላኽ ብፍሉይ ዝቆጻጸረኪ ሰብ ኢኺ። ኣሜን። ግን ሕጂ ግን ስኢንኪ ኣለኺ እቲ ነገር። ስኢንኪ ኣለኺ እቲ ነገር። ሎማዓንቲ ብሸውዓተ ዕጽፊ እግዚኣብሔር ኣምጽኦ። ኣሜን። ማላጋሽ። እግዚኣብሔር ከምዚ ኢሉኒ፣ ምርኮ ሎማዓንቲ ክመልሶ ኢሉኒ። ኣሜን። ምርኮ ሎማዓንቲ ምለስ ኣሎ። ኣሜን። ምርኮ ሎማዓንቲ ምለስ ኣሎ። ኣሜን። ምርኮ ሎማዓንቲ ምለስ ኣሎ። ኣሜን። ሓደ፣ ክልተ፣ ሰለስተ፣ ሰለስተ ሰባት ኣብ ገዛኹም እንታይ እዮም? ኣነ፣ በዓል ቤተይ፣ ወደይ። እልልታ ይሁን ለጌታ። እግዚኣብሔር ከምዚ ኢሉኒ፣ ምርኮኣ ክመልሶ ኢሉኒ። ኣነ ኣይፈልጥን። ኣሜን። እግዚኣብሔር ምርኮኣ ክመልሶ ኢሉኒ። ኣሜን። ንእግዚኣብሔር ትጽበዮ ዘለኺ ብምርኮ ምምላስ እዩ። የስ። ብምርኮ ምምላስ እዩ። ካልእ ኣይኮነን። ካልእ ኖርማል ንዓኺ ናይ ኣምላኽ ሰብ ኢኺ። የስ። ሰማያት ክኸፍቱ ትጽልዪ ኢኺ። የስ። ምስ ኣምላኽ ትማጎቲ ኢኺ። ናይ ምርኮ ግዜ ክመጽእ ኣለዎ። ክነግረኪ። የስ። ሰለስተ ምርኮ ክምለስ ሎማዓንቲ። ስምዑ ጉባኤ። ኣሜን። መጀመርታ ናይ ሰብኣይ ቅብኣት ክምለስ እዩ። ኣሜን። መጀመርታ። ኣሜን። ካልኣይ ኣሜን፣ እግዚኣብሔር፣ ኢየሱስ። ካልኣይ እግዚኣብሔር ፋይናንሳዊ ምርኮ ክምለስ ክኽእል ኣለዎ። ኣሜን። ማራቦስ። ሳልሳይ ይነግረክኒ፣ ሳልሳይ ይነግረክኒ። ኣምላኽ ሎማዓንቲ መሊስዎ ኣሎ። ኣሜን። ምክንያቱ እግዚኣብሔር ትንገራ ኢሉኒ። እስከ ትፈልጥዮ፣ ኣምላኽ ትፈልጦ፣ ሎማዓንቲ መሊስዮ ኣለኹ ኢሉኒ። ኣሜን። እልልታ የለም፣ ጭብጨባ ለጌታ ይሁን። ኢየሱስ ባርያካ ኣለኹ። ናይ ኣምላኽ ሰብ፣ ከምዚ ኢሉኒ እግዚኣብሔር፣ ከምዚ ኢሉኒ እግዚኣብሔር። ዋን፣ ቱ፣ ቅድሚ 2 ዓመት ኣበይ ነይርኪ? ኣብዚ ነይርኪ። ኣዎ። ሽዑ ናበይ ኬድኪ? ኣብዚ 2 ዓመት ዛሚ ኬድኪ ነይርኪ? ኣብ ዓመት ሩዋንዳ ወፂአ ነይረ። ሩዋንዳ ወፂአ ነይርኪ። ኣብዚ ቀረባ ግዜ? እወ፣ ዓመት ገይረ። ዓመት ሲ ወፂኺ? ቅድሚ ዓመት። ቅድሚ ዓመት። ቅድሚ 2 ዓመት ግን እግዚኣብሔር ገለ ተስፋ ሂብኪ ነይሩ። ተዛርበኪ ዘረባ ኣሎ፣ ንዓኺ ስፔሲፊካል ዝዛርበኪ ሰብ ኣሎ። የስ። እቲ ዘረባ ከማንሲ ብጸሊምን ብቐይሕን፣ ብጸለምትን ብቐይሕን ሰብ ሰሚዕኺ ኢኺ እቲ ዜና። እቲ ወረ ንዓኺ ኣምላኽ ዝበለኪ። እየ። ኣምላኽሲ ብንጹር ዝዛረብኪ፣ እወ፣ እወ። ብንጹር ዝዛረብኪ። እወ። ርክብኪ ምስ ኣምላኽ ጥራሕ ናትኪ። እወ። ምስ ሰባት ኣይኮነን ርክብኪ። እግዚኣብሔርሲ ኣገሪሙኪ እዩ። ብምግራም ኢኻ ክትነብሪ። ኣሜን። ከረን ኣሎ ሓቂ ኣብዚ? ኣሜን። ከረን ኣሎ ጎቦ? ጎቦ ኣሎ እዛ ዓዲ? እወ። ናይ ጸሎት ቦታ? ፕሬየር ማውንቴን። ትፈልጥዮ ዲኺ? እወ፣ እፈልጦ። ገዛኺ እዩ። ይኸይድ እየ። ቦታኺ እዩ። እወ። ሰይ። እግዚኣብሔር ሎማዓንቲ ኢሉኒ። ክሒሰ ሰብ ኣኪበ እልልታ ከስማዕ ኢሉኒ። ሰብ ኣኪበ ሲ እልልታ ከስማዕ ኢሉኒ። ኣሜን። እንታይ ኢሉኒ እግዚኣብሔር? ኣሜን። ምሽ ማዕበል መጺኡ ናብ እታ ጃልባ? ማዕበል መጺኡ። ማዕበል ባህሪ እዩ፣ እንታይ ብሰኪ ደፊኡ፣ ደፊኡ የጸግዓካ። ንዓኻ ግን ናብ ሽግር እቲ ደፊኡ፣ ደፊኡ። እግዚኣብሔር ሎማዓንቲ ናይ መወዳእታ ሰዓት ኢሉ ሎማዓንቲ። ኣሜን። ካብ ሎማዓንቲ ታሪኻ ሲ ብኻልእ ለዊጠዮ ኣለኹ ኢሉ። ኣሜን። ናይ ምስጋና ግዜ ኸኣ ኺዱ። ኣሜን። ናይ ምስጋና ግዜ ኸኣ ኺዱ። ኣሜን። ሓደ፣ ክልተ፣ ሰለስተ ዓበይቲ ኣገልገልቲ ገፊዖምኺ፣ ረጊጾምኺ ሪኤ። ሰለስተ ዓበይቲ ኣገልገልቲ ረጊጾምኺ ሓሊፎም። ቢኮዝ ኣባኺ ዘሎ ቅብኣት ኣይፈለጥዎን። እግዚኣብሔር ኢሉኒ ኣብዚ ጉባኤ እዚ ባዕድ ፈስ ቅብኣት ኣሎ ኢሉኒ። ኣሜን። ክብሖ ከለኹ ኣባኺ ዘሎ ኢምፓክት ንሰባት ምእንታን ክኸውን ሎማዓንቲ ባሪኸ ከለኹ። ኣሜን። ሻና ማካሱ። ኣሜን። ባሪኸ ከለኹ ሎማዓንቲ። እስኺ ስራሕ ኣቢኪ ኣሎ ምሽ? ስራሕስ ኣቢኪ ኣሎ። እወ። ስራሕስ ኣቢኪ ኣሎ። ያ፣ ጻውዒትኪ ዕዮ እዩ። ሕጂ ምግጣም ኣቢሎ። ክነግረኪ ሎማዓንቲ፣ ማካስ፣ እግዚኣብሔር ኣብ ልዕሌኺ ዘፍስሶ ቅብኣት ኣሎ፣ ጸጋ ኣሎ፣ ኣሜን። ክሽረፍ ኣሎ። ኣሜን። ክሽረፍ እንታ ሎማዓንቲ እግዚኣብሔር ጣልቃ የትየልኒ። ኣሜን። ማራካስ፣ ከፊትኪዮ ሲ፣ ከፊትኪዮ ሲ፣ ውሑድ ሰብ ጥራሕ ክመጽእ ናብቲ ስራሕ ክኣቱ ከሎ ሪኣ ኣለኹ። ውሑድ ሰብ በቃ፣ እንታይ ደኣ ኮይነ ኢልኪ ምስ ኣምላኽ ክዛረብ ከለኹ ሪአ። እግዚኣብሔር መጀመርታ ብዛዕባ ቅብኣት ሕሰሞ ኢልኒ። ብዛዕባ ኣሜን። ፋይናንሲንግ ኢልኒ፣ ብዛዕባ ፋይናንስ። እግዚኣብሔር ኣምላኽ ምስክረይ፣ ዶላር፣ ዩሮ፣ ፓውንድ መርገጺ እግሪ ክኸውን። ምክንያቱ እግዚኣብሔር ሲልኒ፣ መርገጺ እግራ ክኸውን ሲ ዶላር ኣዳልየ ኣለኹ ኢልኒ። ኣሜን። መርገጺ እግሪ ክኸውን። እግዚኣብሔር ግን ሎማዓንቲ ናይ ቅብኣት ጉዳይ፣ ምሳኻ ጉዳይ ስለ ዘለዎ፣ ኣሜን፣ ናብ ኣሜን። ጸሎትክን ናብ ዕዮን። ምክንያቱ ልክዕ ስራሕ ምስ ጀመርኪ ቅብኣትክን ዕዮኽን ክትንከፍ ከሎ ርኢኽዮ። የስ። መንፈስ ክደክም ከሎ ርኢኽዮ። የስ። ገለ ሕቶ መጺእኪ፣ ከምዚ ዝገብር ድዩ ስራሕ ኢልኪ። ሎማዓንቲ የስ። ኣምላኽ ምስክረይ፣ ንዕኡ ድፈላሊ ናይ እግዚኣብሔር ቅብኣት ሎማዓንቲ ኣሜን። ሃሌሉያ። ማላካሻካስ ዲናማስ። ጽልየልካ ኣለኹ። ጽልየልካ ኣለኹ። ናይ ትንቢት መንፈስ ኣሎ እዚ ጉባኤ፣ ኣሜን። እግዚኣብሔር ኢሉኒ፣ ኣማሪርካ፣ ኣማሪርካስ ወዲእኻ፣ ኣማሪርካ ወዲእኻ፣ ክነግረካ፣ ኣሜን። ኣማሪርካ ወዲእኻ፣ እግዚኣብሔር እንታይ ኢልካዮ? እንታይ ገይረ ኣነ ኢልካዮ? እንታይ ገይረ ኣነ? እንታይ ገይረ ኣነ? ወላ ሓንቲ ይገበርካን። ገንዘብ የለን፣ ሰላም የለን፣ ያ። ዕረፍቲ የለን፣ ትጭነቕ ኣለኻ፣ ትናወጽ ኣለኻ፣ ክንትዓርፍ ዝግበኣካ። ክትንከፍ ከላ እቲ መንፈስ ፍሉይ ትንክፈካ። ግን ኣብ ውሽጥኻ ዘጨንቕ ነገር ኣሎ። ንኣእምሮኻ ዝሓዘ ገንዘብ የለን። ምስ ሰባት ምንዋጥ ጀሚርካ ኣለኻ። ስኢልካ ክትዛረብ ከተማርር ጀሚርካ። እግዚኣብሔር ሎማዓንቲ ታሪኽ ይለውጥ ኣለኹ ኢሉ። ኣሜን። ኣምላኽ ምስክረይ ማካ ሳካሽ። ምልክት ክኾነካ ክነርካ እየ። ምልክት ክኾነካ። ዕለት ክንደይ ኣለና ሕጂ? 22። 18፣ ዝሓለፈ 18፣ ማራ ኣማሪርካ ምስ ኣምላኽ በቃ ኢልካዮ። ዕለት 18 ሰዓት 4 ናይ ቀትሪ በቃ ኮፍ ኢልካ ንኣምላኽ የለኻን ንስኻ ትብል በጺሕካ፣ ኣጨኒቕካ፣ ኣእምሮኻ ተናዊጽካ፣ እንታይ ክገብር ኢልካ ንኣምላኽ ሓቲትካዮ። እግዚኣብሔር ኢልኒ ከም ብሓድሽ ታሪኽ ሎማዓንቲ ሕድሰ ኣለኹ። ኣሜን። ሎማዓንቲ ሰዓት 10 ሎማዓንቲ ታሪኽካ ከም ብሓድሽ ኣምላኽ ሕድሶ ኣሎ። ኣሜን። እግዚኣብሔር ኢልኒ ክብሪ፣ ክብሪ ክርኢ ኢልኒ። ብክብሪ ሰዓት ኣብ ብክብሪ ትወጽእ ኢኻ። ኣሜን። ተጸባይ ናይ ሰራይ ትኸውን ኢኻ። ኣምላኽ ኣሜን። ሎማዓንቲ ባሪኽካ ኣሎ በኢየሱስ። በኢየሱስ ባሪኽኩም ኣለኹ። ተባረኹ። ወዲኤ ኣለኹ። ወዲኤ። እቶም ደጽኹም ማለት ጽልሑ ደጽኹም። ማራጋስ። ናይ ኣምላኽ ሰብ ባርኸኪ ኣለኹ። ኣብኡ ከለኺ ዘበንኪ ይባረኽ፣ ህይወትኪ ይባረኽ። ላቫንታ ሳካ ሻክላዲያ ላቦሶ ሪቫናሞስ ዲና ማክላ ቦደ ሪቫና ማና ማናሞስ ኢክላቦስ። እግዚኣብሔር ከምዚ ኢሉኒ፣ ናይ ወንጌል ቅብኣት መጀመርታ ብሓይሊ ኣብ ውሽጢ መጺኡ ኣሎ። ኣሜን። ናይ ወንጌል ጸጋ ኣብ ውሽጢ መጺኡ ኣሎ። ኣሜን። ናይ ወንጌል ጸጋ ኣብ ውሽጢ መጺኡ ኣሎ። ኣሜን። ናይ ወንጌል ሓይሊ ኣብ ውሽጢ መጺኡ ኣሎ። ኣሜን። ነገስታት ክብል ከለኹ ሲ እግዚኣብሔር ኣብ ቅድሚ ሓለፍቲ ደው ከብላ እየን ጓለይ ኢሉኒ። ኣሜን። ኣብ ቅድሚ ሓለፍቲ፣ ምኽንያቱ ትምክሕተኛ ኢኺ ብኣምላክ። ብኣምላክ ትምክሕተኛ ኢኺ። ብኣምላክ ተመኪሕኺ ፈጺምኪ ዘይትሓፍሪ ሰብ ኢኺ። ኣሜን። እግዚኣብሔር ሎማዓንቲ ኢልኒ፣ ንጓለይ ከኽብራ ኢልኒ። ኣሜን። ክነግረኪ እየ፣ ማካ ሳካሽ። ኣሜን። ዕዳጋ ሓሙስ ትፈልጢ ኢኺ ምሽ? ዕዳጋ ሓሙስ? ዕዳጋ ሓሙስ። ዕዳጋ ሓሙስ። እወ። ትፈልጢ ኢኺ? እወ። ትፈልጢ ኢኺ? ጻዕዳ ጽርግያ ዝበሃል። እወ። ጻዕዳ ጽርግያ ዝበሃል። እወ። እግዚኣብሔር ሎማዓንቲ ንወንጌል ሓደ ኢልኒ። ካልኣይ ኢልኒ። ገዛ ብርሃን ትፈልጥዮ? ገዛ ብርሃኑ። ውሽጢ ገዛ ብርሃኑ ትፈልጥዮ? ትፈልጥዮ ኣለኪ፣ ቦታ ትፈልጥዮ ኣለኪ። ጻዕዳ ጽርግያ ገዛውተይ፣ ከባቢ ገዛውተይ። ገዛ ብርሃኑ ኸዓ ኣሕዋተይ ስድራይ ዝነበርዎ እዩ። ፕሮፌሳ። ንምልክት እግዚኣብሔር ኢልኒ፣ ሎማዓንቲ ኢልኒ፣ ብክብረት ሎማዓንቲ ኣብኡ ገልጻ ኢልኒ። እሰይ! ሎማዓንቲ ንመጀመርታ ኣብኡ ብክብረት። ካልኣይ ኣነ ኣይፈልጥን፣ ቃኘው ወሲድኒ። ቃኘው ወሲድኒ እግዚኣብሔር። እንታይ ኣለኪ ቃኘው ትፈልጥዮ? ተጋዳሊት እየ፣ ኣብኡ ነይረ፣ ኣብኡ ኣለኹ። ኣብኡ ነይርኪ። ማካፊያስ። እዚ ቦታ እዚ ናይ ወንጌል መበገሲ ኮይኑ፣ ህያው እግዚኣብሔር ብዙሓት ሰበ ስልጣን ብኣኹ ጎይታ ቅበሉ እዮም። ኣሜን። ብሕጂ እዩ ዘሎ ግዜኺ። ግዜኺ ብሕጂ እዩ ዘሎ። ኣሜን። ዝሓለፈ ግዜ፣ ግዜ ኮነ ነይሩ፣ ዝሓለፍኪ ክትፈልጥዮ፣ ብሕጂ ግን ግዜኺ ጀሚሩ ኣሎ። ኣሜን። ግዜኺ ጀሚሩ ኣሎ። ኣምላኽ ምስክረይ፣ ንጓለይ ኢልኒ ህዝብን ኣህዛብን እናርኣየ ከኽብራ ኢልኒ። ኣሜን። ኣብ ዝፈልጥዋን ዘይፈልጥዋን ህዝቢ ከኽብራ ኢልኒ። ኣሜን። ግዜኺ ኣኺሉ እዩ። ኣሜን። ምክንያቱ ንኣምላኽ ከምኡ ይገ-፣ እንድሕር ኣለኻ ኮንካስ ሓንቲ መዓልቲ ኣኽብረኒ እሞ ሰብ ማካሻ ክላላስ። ኣሜን። ሪባናውስ። ሓንቲ መዓልቲ ዘይኮነ 20 ዓመት ሎማዓንቲ ኣኽቢርኪ ኣሎ እግዚኣብሔር። ኣሜን። ናይ ክብረኺ ግዜኺ ኣኺሉ እዩ። ሃሌሉያ። በኢየሱስ ፈውሲ ሎማዓንቲ መጺኡ፣ ሰላም ሎማዓንቲ መጺኡ፣ ቅብኣት ሎማዓንቲ መጺኡ፣ ኣሜን። ሰለስቲ ነገር ሎማዓንቲ እግዚኣብሔር ኣብ ልዕሌኺ ሎማዓንቲ ኣሜን። ኣትዩ። ሃሌሉያ። ኣሜን። ሪካናሞስ። ዘምሩ ሕጂ። ጽልይ ሕጂ። ያ፣ ያ። ኣታ ናይ ኣምላኽ ሰብ ደንጒኻ ኣለኻ። ደንጒኻ ኣለኻ። ኣይፈልጣን እየ፣ ደንጒኻ ኣለኻ በሎ። እ? ጸጋ የምጻሉ ማለት እዩ። ኣነ ደካ ብምንጋት ኣትገዝ። ብምንጋት ኣትገዝ። ኣሜን። በጌታ ምስ ልምዓት ጀረብ። ውሃ፣ ውሃ እንዳይል ህይወቴን አጣፍጥ። ይሄ ነው ማይባል ልዩ ጣዕም ሰተ፣ ልዩ ጣዕም ሰተ። መኖር አስመኘኸኝ፣ መኖር መኖር አለኝ፣ መኖር የሚያስወድድ ኢየሱስ ስላለኝ፣ ኢየሱስ ስላለኝ። እንደገና እወድሃለሁ፣ እንደገና፣ እንደገና፣ እንደገና አመልክሃለሁ፣ እንደገና፣ ኦ፣ እንደገና፣ እንደገና አመልክሃለሁ፣ እንደገና፣ አቤት፣ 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 እንደገና እኔ ዝም ብዬ ሳመልከው፣ እኔ ዝም ብዬ ሳመልከው፣ ኧረ እኔ ዝም ብዬ ሳመልከው፣ እኔ ዝም ብዬ ሳመልከው። የሰማዩን መስኮቶችን ከፈትክና፣ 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 በበረከት ሞላ። እንደገና፣ እንደገና፣ እንደገና አመልክሃለሁ፣ እንደገና፣ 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 እንደገና አመልክሃለሁ፣ እንደገና፣ ኦ፣ እንደገና፣ ኦ፣ እንደገና አመልክሃለሁ፣ እንደገና፣ እንደገና አንተን ጠርቶ። ተማምኖ ብማልቀስ የተዘጋ ትከፍታለህ፣ የታመመውን የወደቀውን ታስነሳለህ። ብሞት እንኳን ስልጣን ያንተ የኔ ጌታ፣ ስልጣን ያንተ፣ ስልጣን ያንተ ጌታዬ ሆይ፣ ስልጣን ያንተ፣ ስልጣን ያንተ ጌታዬ ሆይ፣ ስልጣን ያንተ፣ ስልጣን ያንተ የኔ ጌታ፣ ስልጣን ያንተ፣ ስልጣን ያንተ ጌታዬ ሆይ፣ ስልጣን ያንተ፣ ስልጣን ያንተ የኔ ጌታ። ባንተ አልኩኝ ኮራ ኮራ፣ ወጣሁኝ ትልቁን ተራራ፣ ሁሉም በጉልበት ችዬ ላንተ ለመዘመር ታድዬ፣ በሐዘኑ መንፈስ ፈንታ ደስታን አጠገብከኝ ጌታ። ሲገርመኝ እምባዬን ማበስ አፌን ደግሞ በሳቅ ሞላ። አምላኬ ክበርልኝ፣ አምላኬ ክበርልኝ፣ አምላኬ ክበርልኝ፣ ሌላ ምን ምላሽ አለኝ? ውድዬ ክበርልኝ፣ አባቴ ክበርልኝ፣ ጌትዬ ክበርልኝ፣ ሌላ ምን ምላሽ አለኝ? ባንተ አልኩኝ ኮራ ኮራ፣ ወጣሁ ትልቁን ተራራ፣ ሁሉም በጉልበት ችዬ ላንተ ለመዘመር ታድዬ፣ በሐዘኑ መንፈስ ፈንታ ደስታን አጠገብከኝ ጌታ። ሲገርመኝ እምባዬን ማበስ አፌን ደግሞ በሳቅ ሞላ። አምላኬ ክበርልኝ፣ አምላኬ፣ አያያያ፣ አምላኬ ሌላ ምን ያነሳል ሰው ከወደቀበት፣ አለው ምሕረት አይተውም አይጥልም። ያነሳል ሰው ከወደቀበት፣ አለው ብዙ ምሕረት አይተውም አይጥልም። ጀግናው ለዘላለም ወድሃለሁ ብዬ ላንተ ብዘምር፣ ታነሳለህ ብዬ ላንተ ብዘምር፣ ትባርካለህ ብዬ ላንተ ብዘምር፣ ማነው ብከራከር? ማነው ብለው ቀረ፣ ማነው ብለው ቀረ፣ ማነው ብለው ቀረ? ይወራ የጌታዬ ስራ፣ ይወራ የአምላኬ ስራ፣ ይወራ፣ ይወራ። እኔማ ሳሰላስለው፣ እኔማ እዚህ የመድረሴ፣ እኔማ ባንተ ብርታት እንጂ እኔማ አይደለም በራሴ። እኔማ ሳሰላስለው፣ እኔማ እዚህ የመድረሴ፣ እኔማ ባንተ ብርታት እንጂ እኔማ አይደለም በራሴ። ክብር ጌትዬ፣ ክብር አባባ፣ ጠላቴ ዛሬ ግራ ይገባ። አለካ ያለው ማንነቴ አንተን ሳመልክ ሞላ ጉድለቴ። ክብር ጌትዬ፣ ክብር አባባ፣ ከሳሽ ሻሬ ግራ ይገባ። አለካ ያለው ይህ ማንነቴ ኢየሱስን ሳመልክ እልልታ፣ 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 እልልታ። ያነሳል ሰው ከወደቀበት፣ አለው አይተውም አይጥልም፣ ቸር ነው ለዘላለም። ያነሳል ሰው ከወደቀበት፣ አለው ብዙ ምሕረት አይተውም አይጥልም። ነጋ ሌሊቱ ነጋ፣ ነጋ ሌሊቱ ነጋ፣ ነጋ ሌሊቱ ነጋ፣ ነጋ ሌሊቱ ነጋ። እንደ ውሻ አልቀረም ሌሊቱ ነጋ ነጋ። አንበሶች አልበሉኝ ሌሊቱ ነጋ ነጋ። በሰላም አደርኩኝ ሌሊቱ ነጋ። አንበሳው አልበላኝ። ደርኩ ለብሱ በቃ። እንደበሻ አልቀረም። በሰላም አደርኩኝ ሌሊቱ ነጋ ነጋ። አንበሶች አልበሉኝ። ያነሳል፣ ያነሳል ሰው ከወደቀበት። አለው ብዙ ምሕረት አይተውም አይጥልም። ቸር ነው ለዘላለም ሰው ከወደቀበት። አለው ብዙ ምሕረት። እልልታ፣ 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 እልልታ። በኢየሱስ ናይ እግዚኣብሔር ሓዊ። ሸውዓተ ዕጽፊ ሎማዓንቲ። ሸውዓተ ዕጽፊ ሎማዓንቲ። ሸውዓተ ዕጽፊ ሎማዓንቲ። ሸውዓተ ዕጽፊ ሎማዓንቲ። ግዜ ይህበካ እየ፣ ሰለስተ ግዜ ዓው ኢልካ ውጻእ። ስጋ፣ መንፈሳ፣ ነፍሳ ለቒካ ሰለስተ ግዜ ዓው ኢልካ ካብ ስጋ ሎማዓንቲ ወጻእ። በኢየሱስ ዓው ኢልካ። ዓው ኢልካ ሰለስተ ግዜ። ሰለስተ ግዜ ዓው ኢልካ ስጋ፣ መንፈሳ፣ ነፍሳ ለቒካ። ደሓስካያ ናታ መርዓ፣ ውላዳ፣ ደቃ፣ ፋይናንሳ፣ ኩሉ ናታ ነገር ደሓስካ ሰለስተ ግዜ ለቒካ ብዓው ኢልካ ውጻእ። ኢየሱስ። ጎበ ኢየሱስ። ኪድ ሕጂ። ዓው ኢልካ ሰለስተ ግዜ። ዓው ኢልካ ሰለስተ ግዜ። በቃ፣ በቃ፣ በቃ። ኪድ፣ ኪድ፣ ኪድ። ዓው ኢልካ፣ ዓው ኢልካ፣ ዓው ኢልካ፣ በቃ፣ በቃ፣ ኢየሱስ። በቃ፣ ለቒካ ውጻእ፣ ለቒካ ውጻእ። ሽም ኢየሱስ። ዓው ኢልካ ሰለስተ ግዜ ለቒካ ውጻእ። ውጻእ ኢየሱስ። ናይ ሞት መንፈስ። ዕድላ ደበላሽኻ፣ ዘመና ደበላሽኻ፣ ሎማዓንቲ በጌታ ኢየሱስ። ናይ መወዳእታ ሎማዓንቲ። ውጻእ ሕጂ። ውጻእ ዓው ኢልካ ሰለስተ ግዜ። ሰለስተ ግዜ ዓው ኢልካ ውጻእ። ሰላይ ናይ፣ ናይ፣ ናይ። ላይ ናይ፣ ላይ ናይ፣ ላይ ናይ። ጂሰስ። ኢየሱስ። ለቃ፣ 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 ኢየሱስ። ለቃ፣ ለቃ፣ ለቃ። ዘመና ለቃ፣ ህይወታ ለቃ፣ ብሽም ኢየሱስ። ኩልና ለቃ፣ በጌታ ኢየሱስ። ለቃ፣ ሕጂ። ለቃ፣ ውጻእ፣ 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 ለቃ። ኢየሱስ። ሓው ለኣኻ፣ ሓው ለኣኻ፣ ሓው ለኣኻ፣ ሓው ለኣኻ። በኢየሱስ ሓው ለኣኻ። ሓው ለኣኻ፣ ሓው ለኣኻ፣ ሓው ለኣኻ። እሳት፣ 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 እሳት። ኣብቲ ሰሎም፣ ኣብቲ ጽልለ። ኣብቲ ጸሎት ገዛ። ሻካ። ቀጽል። ሃሌሉያ። መሸሸጊያ ዋሻ፣ መሸሸጊያ ዋሻ፣ መከታ ጋሻችን፣ መከታ ጋሻችን፣ ጦራችን አንተው ነህ፣ ጦራችን አንተው ነህ፣ ጠላትን መውጊያችን፣ ጠላትን መውጊያችን፣ አንተም ተዋጊ ነህ፣ ስምህ እግዚአብሔር ነው። እንኮራብሃለን፣ ተስፋ ኃይላችን ነህ። አንተም ተዋጊ ነህ፣ ስምህ እግዚአብሔር ነው። እንኮራብሃለን፣ ተስፋ ኃይላችን። በዙሪያዬ ሆኖ ጠላት ሲያውከኝ፣ ያሸነፈኝ መስሎ ሲፎክርብኝ፣ በጨነቀኝ ጊዜ ወደ አንተ ጮኽኩኝ፣ ሰማይን ዝቅ አድርገህ ከተፍ አልክልኝ። አቤቱ ጉልበቴ ሆይ እወድሃለሁ። አቤቱ የኔ ጌታ እወድሃለሁ። እግዚአብሔር አለቴ፣ አምባ መድኃኒቴ፣ ለሚታመኑብህ ሆነኝ ረዳቴ፣ ሆነኝ ረዳቴ። እግዚአብሔር አለቴ፣ አምባ መድኃኒቴ፣ ለሚታመኑብህ ሆነኝ ረዳቴ፣ ሆነኝ ረዳቴ። ዛሬ የበረከታችን ቀን ነው፣ አይደለ? አይደለ? ሃሌሉያ! እንደዚህ እንላለን። ያልነበረውን ወደ መኖር፣ ወደ መኖር በቃሉ ጠርቶ በሚፈጥር፣ በሚፈጥር አድርጌ ጌታን አመንኩ፣ ጌታን አመንኩ። ይበዛል ብዬ መዝሙር ዘመርኩ፣ መዝሙር ዘመርኩ። በጣም ጥቂት ነው ምድራዊውማ፣ ምድራዊውማ። ተገፍቶ ይመጣል ቃሉን ስሰማ፣ ቃሉን ስሰማ። በሁለት ዓሣና በአምስት እንጀራ 5000 አብልቶ ተአምርን በሠራ በኢየሱስ መንፈስ እኔ ባመንኩት ቀሪ ዘመኔ ላይ ቃል ዘራሁበት። እንደ እግዚአብሔር ቃል በመንፈስ ቅዱስ ይበዛል፣ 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 ይበዛል። አውጅ፣ አውጅ፣ አውጅ። ይበዛል። የመጨረሻ እስኪ። ይበዛል፣ ይበዛል። ያልነበረውን ወደ መኖር፣ ወደ መኖር በቃሉ ጠርቶ በሚፈጥር፣ በሚፈጥር ክብር አድርጌ ጌታን አመንኩ፣ ጌታን አመንኩ። ይበዛል፣ ይበዛል ብዬ መዝሙር ዘመርኩ፣ መዝሙር ዘመርኩ። በጣም፣ በጣም ጥቂት ነው ምድራዊውና፣ ምድራዊውና። ተገፍቶ ይመጣል ቃሉን ስሰማ፣ ቃሉን ስሰማ። በሁለት ዓሣና በአምስት እንጀራ 5000 አብልቶ ተአምርን በሠራ በኢየሱስ መንፈስ እኔ ባመንኩት ቀሪ ዘመኔ ላይ ወንጌል ዘራሁበት። የኔ ነገር እግዚአብሔር ቃል በመንፈስ ቅዱስ ይበዛል፣ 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 ይበዛል። የመጨረሻ፣ የመጨረሻ። በዙሪያዬ ሆኖ ጠላት ሲያውከኝ ያሸንፈኝ መስሎ ሲፎክርብኝ በጨለቀኝ ጊዜ ወደ አንተ ጮኽኩኝ፣ ሰማይን ዝቅ አድርገህ፣ አቤቱ ጉልበቴ ሆይ እወድሃል፣ አቤቱ የኔ ጌታ እወድሃል። እግዚአብሔር አለቴ፣ አባ መድኃኒቴ፣ አንድ ላይ እስኪ። ኢየሱስ፣ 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 በለው፣ በለው። ኢየሱስ፣ የመጨረሻ፣ የመጨረሻ። ኢየሱስ። ባለቱ ላይ ጸና፣ በኢየሱስ ላይ ጸና፣ በውዴ ላይ ጸና፣ ልቤ ጸና፣ ጸና፣ ባለቱ ላይ ጸና፣ በኢየሱስ ላይ ጸና፣ በውዴ ላይ ጸና፣ ልቤ ጸና፣ ጸና፣ ባለቱ ላይ ጸና፣ በኢየሱስ ላይ ጸና፣ በውዴ ላይ ጸና። ኦ፣ ልቤ ጸና፣ ባለቱ ላይ ጸና። አዎ፣ ልቤ ጸና፣ ስሙኝ፣ ስሙኝ፣ እንደዚህ ብላችሁ እንጨርስ። እንደዚህ ብለን እንጨርስ። እንደዚህ በሉ። ቀለም ተቀብቶ ታድሶ አያውቅ፣ ታድሶ አያውቅ። እስካሁን አለ መልኩን ሳይለቅ፣ መልኩን ሳይለቅ። ሰማይ፣ ሰማይ ጨዋ ነው፣ ስርዓት ይዞ፣ ስርዓት ይዞ። ይሁን፣ ይሁን ያለውን አምላክን ታዞ፣ አምላክን ታዞ። ይህንን እውነት ሰምቶ ያመነ፣ ሰምቶ ያመነ፣ በመንፈስ ቅዱስ ልቡ የጀገነ፣ ልቡ የጀገነ፣ ይሰራብኛል ቃሉ የሚል፣ ቃሉ ከእኔ ጋር፣ ከእኔ ጋር፣ ከእኔ ጋር አብሮ እንዲህ ይበል፣ እንዲህ ይበል። ተባርኬያለሁኝ በሰማዩ ስፍራ፣ ክርስቶስ ኢየሱስ በሠራልኝ ሥራ፣ የተጻፈልኝን አምኛለሁ እኔ። እንዲህ ነው ሚሆነው በቀረው ዘመኔ። Come on, come on, come on, come on. ይበዛል፣ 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 ይበዛል።